ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስ ንጼውዐከ ንንህበከ መሐረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመ ዝበሉ። ቅዱስ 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 እግዚኣብሔር ኣምላኽና ኣለኻ፣ ንኹሉ ኣሕሊፍካ ድማ ንዘለኣለም ኣለም ትነብር። ካብ ምስራቅ ክሳብ ምዕራብ፣ ካብ ሰሜን ክሳብ ደቡብ ስምካ ንዘለኣለም ኣለም ተመስገነ ይኹን። ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰካና፣ ብድሓን ብሰላም ዘውዓልካና፣ ሕጂ ድማ እግዚኣብሔር ኣምላኽና ኣብ ዘዘለናዮ ኮይንና ድማ ንጸሎት ንቃልካ ክንመሃር ነዚ ዕድል እዚ ስለ ዝኸፈትካልና ክብርን ምስጋናን ንዓኻ ይኹን። ኣቲናዮ ዘለና ጾም ድማ ጾመ ድሕነት፣ ጾመ ምሕረት ግበረልና። ንስኻ እትሪኦ፣ ንስኻ እትቕበሎ ጾም ገርና ክንጸውም ድማ ንስኻ ሓግዘና። ብሰላም ኣጀሚርካ ብሰላም ኣፈጽመና። ብልምዲ ዘይኮነስ እንታይ ደኣ ብእምነት ተመሊእና ብመንፈስካ ተመሪሕና ነዚ ጾም እዚ ክንጸሞ እሞ ሕማም ዘርሕቕ፣ ውግእን ወረ ውግእን መዓት ዘቑርር፣ ሰላም ዘምጽእ፣ ኩሉ ነገርና ዝልውጥ፣ ዝጎበጠ ዘቕንዕ፣ ዝወደቐ ዘተንስእ፣ ዝረሓቐ ዘቕርብ፣ ኩሉ ነገር ክጽብቐልና እግዚኣብሔር ኣምላኽና ንስኻ እትደልዮ ጾም ገርና ክንጸውም ንስኻ ሓግዘና። ብኢድ መላእኽትኻ ሓልወና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ዘርአ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን። አንትሙ አበየ ካህናት ወአበየ ዲያቆናት ቅዱሳን ሳይሩ ሕፃናት በበስምክሙ ኩኑ ፍቱሓን ወንጹሓነ ይረስየነ ረሲ ኩልዋን ሰማያት። እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወኒ አቡየ ቀሲስ በጸሎትከ ቅድስት። ዝሓለፈ መሓረና፣ ኣብ ዝመጽእ ድማ ሓልወና፣ ብኣብ መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ በል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ይቕረታ ምእመናን፣ ቁሩብ ድንጉይ ኢለ፣ ይቕረታ። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲእናን እዩ፣ ሓሊውናን ኣቕሪብናን ተቐቢልናን እዩ። ተማዕቕብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጽሕና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዚ እግዚኣብሔር ኣምላኽና ንልምኖ ኣለና። ጸልዩ ጎይታና እግዚኣብሔር ኩሉ እትሕዝ ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣለና። ኦ ጎይታ ይቕረ በለና፣ ኦ መፍቀር ሰብ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ጉሁድ ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክነግስ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወም ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ወአምላክ ምሳልካ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ እውን ንጹህ ኮንካ ክትርከብሲ ኣነ ንኣኻ ጥራይ በደልኩ። ኣብ ቅድሜኻ እከይ ገበርኩ፣ እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጠይ ኢኻ እትደልዮ። ኣብ ሕቡእ እውን ጥበብ መሃረኒ፣ ምእንቲ ክጸሪ ስምዕ ዘጽርየኒ፣ ካብ በረድ ክጸዶ ጸበኒ። ነተን ዝቐጥቀጥካየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ፣ ገጽካ ካብ ሓጢኣተይ ከውሎ። ንብዘላ ኣበሳይ እውን ደምስሶ። ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ፣ ልሳነይ ጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋናኻ ክነግርስ፣ ከናፍረይ ክፈት፣ መስዋእቲ ባህ ኣየብለካን እዩ። ተዘይኮነስ መቕረብኩልካ ነይረ፣ ንመስዋእቲ ምቕራብ ኣይትብህጎን ኢኻ እሞ። መስዋእቲ ኣምላኽ ስቡር መንፈስ እዩ፣ ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መካበያታት ኢየሩሳሌም እውን ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርሑ ከቕርቡልካ እዮም። ምስጋና ንኣብን ወልድን መንፈስ ቅዱስን ንዘለኣለም ኣለም ኣሜን። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎተ ሰዓታት ናይ ዘወትር ጸሎት ይቕጽል። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ንክሓድገለይ ከኣ እልምኖ። መዝሙር መበል 130 ኣቦ ቀሺ ወልደትንሳኤ። 131 ኣባ ሓጎስ፣ 132 ኣስሊ፣ 133 ትርሓስ ኣስመላሽ፣ 134 ማማ ህድኣት፣ 135 ዓንዲት፣ ሶሪ፣ 137 ዓንዲት፣ 138 ኤልሳቤት፣ 141 ህይወት፣ 142 ሙሉ፣ 146 ትርሓስ ወልዱ፣ 147 ማማ ጽገረዳ፣ 148 ኣቦይ መሪጌታ። ወንጌል ሉቃስ ኣቦ ቀሺ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ኣመስገነ። ኦ ጎይታይ፣ ነቲ ንኣህዛብ ምግላጥ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና፣ ኣሜን። ኣሜን። ክፍልታት ጸሎት። ኣበባ ሓጎስ። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ጌና ኣብ መሬት ትነብሪ ካብ ሃለኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትኪ ተንሲእኪ ናብ መድሕንኪ ብንስሓ፣ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ። ስብሃት ለኣብ ወወልድ መንፈስ ቅዱስ። ኣሜን። ኣሜን። መዋእል ሰብ ዘይውዳእ። ትርሓስ ኣስመላሽ። ሕራይ፣ እታ መፅሓፍ ክሕዛ ዶ? ሃይላይት ገይራትኪ ኣለኹ። በስመ አብ ወወልድ ወመንፈስ ቅዱስ ሓደ ኣምላክ ኣሜን። መዋእል ሰብ ዘይውዳእ፣ እዛ ዓለም እዚ ከዓ ንዘለኣለም ዝነብር እንተዝኸውንሲ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግን ከ እቲ ጽዩፍ ዝኾነ ተግባራትኪ፣ እቲ ሕማቕን እከይን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ካብ ሓጢኣት ዓራት ተሰጢሕኪ ኣብቲ ሸለተኛን ከዳዕ ስጋኺ ከለኺ እንታይ እትህብዮ እቲ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ መንበርካ ፍርድኻ ምስ ኣንበድድ፣ ነቲ ዘለኣለማዊ ፍርድኻ እውን እምብርከኽን በቲ መለኮታዊ ነጸብራቕካ ብርሃንካን ኣንቀጥቅጥን ኣለኹ። ኣነ ሕሱም ድኑስ ዝኾንኩ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይቅዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እንዳወቃዕኩ፣ ኣምላኸይ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ። ሎሚ ኩሉ ሳዕን ዘላለም ዓለም ኣሜን። ለዓለም ዓለም ኣሜን። ኦ ድንግል፣ ኦ ንጽህቲ ድንግል፣ ኣሽሊ። ኦ ንጽህቲ ድንግል፣ ናብ ወድኺ እቲ ቅልጡፍ ጽላል ረድኤትኪ ዘርግሒ። እቲ ኣብ ሓንጎለይ ከም ማዕበል ዝገላበጥ ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነብሰይ ብኸንቱነት ኣዝያ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕ ኣበግስያ። ምኽንያቱ ንስኺ ኣላይትን ምሕረት እትህል ኣደ፣ ኣላይትን ኣደ ኢኺ፣ ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ። ሃሌሉያ፣ ኣሜን። ኣሜን። ኦ ጎይታ በዛ ለይቲ እዚኣ፣ ዓንዲት። ኦ ጎይታ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሃልወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ ምሕረትካ ንዘለኣለም ይነብር። ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ ንዓኻ በዲለ እየ እሞ መሓረንን ንነብሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብቶም ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኣብ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወልድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ ሓቅነትካ ድማ ለይተ ለይተ እዘንቱ። ኣሜን። ውዳሴ ስሉስ ቅዱስ። ማማ ጽጌረዳ። ሚዩት ኹን። እስማዕ ኣለኹ። እዋ፣ እዋ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠመቐ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንህያውን ንሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሳዕ ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ኤልሳቤጥ። ኤልሳቤጥ ኣለኺ፣ ትሰምዕኒ ኣለኺ? ስማዕ ዶ ኣሎ ሕጂ? እዋ፣ እዋ። እሞ ሚዩት ክገብራ ከለኹ እንድያ ትስማዕ። ኣንሚዩት። ኦ ጎይታ፣ ሓጢኣትና ሕደገልና። ኦ ጎይታ በደልና ኣይትጸብጽበልና። ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማኖና ከኣ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ጎይታ መሓረና፣ ጎይታ ባርኸና። ኣሜን። ኣሜን። ከምዚ እናበልና ከነመስግን ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ኣስተርእየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ህይወት። ምስጋና ቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ፣ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ኣሜን። ኣሜን። መእተዊ ጸሎተ ሃይማኖት፣ ሙሉ። ሙሉ ኣለኺ? ኣለኹ። ኦኬ። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ፣ ኦ ቅድስት ድንግል ወላዲተ ኣምላኽ፣ መድሕን ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጎይታና ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃናት ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥእ ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኣሜን። ናይ ሃይማኖት ጸሎት ኣቦይ መረጌታ። ኩሉ ብዝሓተ ኩሉ ብዝሓዘ፣ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ ሳልሳይ መዓልቲ ካብ ሙታት ተፈልዩ ተንስአ፣ ኣቦና ኣበይ ቀሺ ኣፈወርቂ፣ ናይ ንስሓ ጸሎት ናባኹም እያ። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድመኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርህሩህን መፍቀሪ ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀትን ናጻ ግበረና፣ ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ፣ ጎይታናን ኣምላኽናን መድሓኒናን የሱስ ክርስቶስ፣ እቲ ብኡን ምስኡን ክብሪ ውዳሴን ግርማ ዘሎካ፣ ማዕረኻ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሎምን ኩሉ ሳዕን ንዘለኣለም ዓለምን ኣሜን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት፣ ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ከም እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ትቕበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ብምስጋና ከምዚ ኢልና ክንጽሊ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ኣስተርየልና፣ ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን፣ እግዚኣብሔር ይቀበሎ። ኣሜን፣ ኣሜን። ዝኸበርኩም ህዝበ እግዚኣብሔር፣ ኣብ ዝሓለፈ ሰሉስ ከም ፍቓድ እግዚኣብሔር ኣቦና ኣበይ ቀሺ ኣፈወርቂ ካብ መጽሓፍ ፍኖተ ህይወት ገጽ 182 ቁጽሪ 7.7 ትርጉም ንስሓ ካብ ዝብል ጀሚሮም ክሳብ ተቐባልነት ንስሓ፣ ኣፈጻጽማ ምስጢረ ንስሓ ዝብል ኣብ ዝሓለፈ ግዜና ርኢና። ሎሚ ኸኣ ብደሓነ ሰላም ዓቂቡ ኣብዚ ቅዱስ ጉባኤ ኣሳቲፍና ኣሎ። ካብቲ ብኣምሆይ ጀሚሮሞ ዝነበሩ ክቕጽሉልና መድረኽ ናብ ኣቦና ናብ ኣበይ ቀሺ ኣፈወርቅን ናብ መንፈስ ቅዱስን የመሓላልፎ ኣለኹ። ነቦና ኣበይ ቀሺ ኣፈወርቂ መንፈስ ቅዱስ ዝዛረበሉ ኣንደበት ክህቦም፣ ንኹላህና ኸኣ ዝሰምዓ ናይ መንፈስ ኣእዛን፣ ነቲ ዝሰማዕናዮ ኣብ ልብና ዝዓቁር ጥጡሕ ልቢ፣ ነቲ ኣብ ልብና ዝዓቆርናዮ ዘተግብር ሰናይ ሕሊና ክህበና ናይ እግዚኣብሔር ቅዱስ ፍቓድ ይኹነልና። ሕራይ ኣቦና፣ እንቋዕ ደሓን መጻኹም። እዚ ኣውደ ምህረት ናባኹምን ናብ መንፈስ ቅዱስን የመሓላልፎ ኣለኹ። ኣሜን ኣቦና። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ሰላምን ጸጋን ምሕረትን እግዚኣብሔር ኣምላኽና ምስ ኩልኻትኩም ይኹን። ስድራ እግዚኣብሔር፣ ኣቦታት፣ ኣዴታት፣ ኣሕዋት፣ ከመይ ቀኒኹም? ከመይ ኣለኹም? እግዚኣብሔር ኣምላኽና ስለቲ ዘይውዳእ ምሕረቱን ፍቕሩን ክብርን ምስጋናን ኣምልኾን ውዳሴን ንዘለኣለም ንዕኡ ይኹን። ሕራይ፣ ከምቲ ትምህርትና ተኸታታሊ ጀሚርናዮ ዘለና፣ ከም ኣቦና ኣበይ መርጌታ ኣብ መእተዊ ዝበሉና፣ ኣብ ዝሓለፈ ትርጉም ንስሓ ዝብል እዩ ነይሩ ትምህርትና። ሎማዓንቲ ድማ ኣፈጻጽማ ምስጢረ ንስሓ ኣብ ቤተ ክርስቲያንና ከመይ እዩ ዝብል ኢና ንቅጽል መቐጸልታ ማለት እዩ። ኩላትና፣ ኣነ ደኣ ከም ኣዳላዊ ይኹን እምበር ተመሃራይ እየ። ስለዚ ኣቦታት እውን ስለ ዘለዉ፣ ነቲ ኩሉ ዝሕተት ክምልሱልና እዮም ማለት እዩ። ሕራይ፣ ቅድሚ ሓንቲ መዝሙር ክንዝምር ኢና። እስመ ለነ ለኃጥኣን ለእመ መሐርከነ ወተአሚረ ትሰመይ መሐሪ፣ ትሰመይ መሐሪ። ወለጻድቃንሰ ምግባሮሙ ትምህሮሙ ወትዔስዮሙ በከመ ጽድቆሙ፣ ወትዔስዮሙ በከመ ጽድቆሙ። እስመ ለነ ለኃጥኣን ለእመ መሐርከነ ወተአሚረ ትሰመይ መሐሪ፣ ትሰመይ መሐሪ። ወለጻድቃንሰ ምግባሮሙ ትምህሮሙ ወትዔስዮሙ በከመ ጽድቆሙ፣ ወትዔስዮሙ በከመ ጽድቆሙ። ንዓና ንሓጥኣን ተመሓርካና እግዚኣብሔር ሽዑ ኢኻ መሓሪ ትበሃል። ጻድቃንሲ ብምግባሮም ኢኻ ትምሕሮም፣ ከም ጽድቆም ከኣ ትፈድዮም ዝብል እዩ ነይሩ። እግዚኣብሔር ይመስገን። ሕራይ እምበኣር ኣፈጻጽማ ምስጢረ ንስሓ ኣብ ቤተ ክርስቲያንና። ብኦርቶዶክሳዊ ተዋህዶ መንፈሳዊ ሕጊ ሓጢኣት ምንዛዝ ማለት ብካህናት ወይ ድማ ብኣቦ ንስሓ ምንዛዝ እውን ስለ ዘጠቓልል፣ ሓደ ካብቶም ናይ ምስጢረ ንስሓ መሰረታዊ ዝኾነ ባእታ እዩ። ኣብ ምሳሌ 28:13፣ ገበኑ ዝኽውል ኣይሰልጦን፣ እቲ ዝናዘዘሉ እሞ ዝሓድጎ ግና ምሕረት ይረክብ ይብለና። ኣቦ ንስሓ፣ እቲ ከማልኦ ዘለዎ ከመይ ዓይነት ሰብ ክኸውን ኣለዎ እቲ ኣቦ ንስሓ ዝብል መጀመርታ ኩላትና ክንፈልጦ ዝግባኣና ስለ ዝኾነ፣ እቲ ክራይቴርያ ናይቲ ኣቦ ንስሓ ሓደ እቲ ብሕጊ ዝተቐብአ ወይ ድማ ዝተሾመ ካህን ክኸውን ይግባእ። ካብ ጉባኤ ኑዛዜ ክቕበል ካብ ጳጳስ ፍቓድ ዘለዎ ክኸውን ኣለዎ። እዚ ድማ ብዛዕባ እዚ ሓላፍነት ተሓታትነት ስለ ዘለዎ እዩ። ስለዚ እቲ ቀዳማይ ሕጋዊ ካህን ክኸውን ኣለዎ ወይ ድማ ቀኖናዊ ካህን ክኸውን ክኽእል ኣለዎ ማለት እዩ። ብጳጳስ ዝተቐብአ እምበር ስቕ ኢልካ መፂእ ኢልካ ኣነ ካህን እየ ወይ ድማ ኣነ ነቢ ኢልካ፣ ኣብ ኦርቶዶክሳዊ ትምህርቲ፣ እምነት ፍቑድ ከም ዘይኮነ ማለት እዩ። ካልኣይ ለባም፣ ብስነ ልቦናውን ተመክሮ ዘለዎ፣ ብዛዕባ ነፍሳትን መንፈሳዊ ብጽሕናን ፍልጠት ዘለዎ ክኸውን ይግባእ። ሳልሳይ መንፈሳውን ናብ ኣምላኽ ድማ ቀረባ ዝኾነ፣ ብዛዕባ ሽግር መንፈሳውያን ደቁ ብጸሎት ምእንቲ ክጋደል፣ ሰብኣይ ክልተ ገጽ ዘይኮነ፣ ነቲ ሓቂ ምዝራብ ዘይፈርሕ፣ ሓያል ሰብኣውነት ዘለዎ ክኸውን ይግባእ። ጻድቕ፣ ንርእሱ ከይተዓንቀፈ ንሽግር ሰባት ናይ ምስማዕ ክእለት ዘለዎ፣ ዕጉስ፣ ነቲ ዝንሳሕ ከም ውላዱ ክርኢ ዝኽእል ክኸውን ይግብኦ። ከይተሰከፉ ክናዘዙ ዘኽእሎም ምጽንናዕ ዝኽእል ክኸውን ይግብኦ። ራብዓይ፣ ብመንፈስ ሓያል፣ ንድኻም ድኹማት ክጸውር ዝኽእል፣ ከይነዓቐን ከየቋናጸበን ንሓጢኣቶም ክሰምዕ ዝኽእል፣ እቲ ዝንሳሕ ኩሉ ክብሎ ዝደሊ መታን ክኽእል ብጽሞና ምስማዕ ዝኽእል ክኸውን ይግባእ። ሽዑ ድማ ኣድላይ ዝኾነ ነቲ እዋናውን ናይ መጻኢ ሓጢኣቱ መፍትሒ ዝኸውን ማዕዳ ክልግስ ይኽእል። እዚ እዩ እቲ ሓደ ካብቲ እቲ ኣቦ ንስሓ ክኾኖ ዘለዎ፣ ከማልኦ ዘለዎ ኣብ ኦርቶዶክስ። ንደቁ ክመርሕ ዝኽእል ምስትውዓልን መንፈሳዊ ተመክሮ ዘለዎን ክኸውን ይግብኦ። ግጉይ መምርሒ ብምሃብ ኣብ መንፈሳዊ ህይወቶም ጉድኣት ዘምጽእ መምርሒ ምእንቲ ከይህቦም። ምልኣት ፍልጠት መጽሓፍ ቅዱስ ዘለዎ ፍልጠት ከም ስነ ልቦና፣ ስነ መምህርና ዝኣመሰሉ ዓውደ መጽናዕቲ ድማ ዘለዎ ክኸውን ይግባእ። እዚ ድማ ነቲ ኣብ ሰባት ዘሎ ዝተፈላለየ ደረጃታት መንፈሳዊ ብጽሕና ብምልላይ ብኸመይ ክቐርቦም ከም ዝግብኦ ክፈልጥ ይሕግዞ እዩ። እዚ ድማ ነፍሲ ወከፍ ሕማም እቲ ቅኑዕ መድሓኒት ምቕራብ ማለት እዩ። ናይ ዕድመ ብስለት ሃልይዎ ሰባት ብኣኽብሮት ጠሚቶም ክሰምዕዎ ዝኽእሉ ክኸውን ይግባእ። ሓሳቡ፣ ልቡን ኩሉ ኣካሉን ንጹህ ክኸውን ይግባእ። እዚ ድማ ካብ ደቂ ኣንስትዮ ኑዛዜ ኣብ ምቕባል ወሳኒ እዩ። ብምስጢር ሰባት እሙን ዝኾነ፣ ብዝኾነ ምኽንያት ንኻልኦት ዘይገልጽ፣ ሕጊ ቤተ ክርስቲያን ዝኽልክሎ ምዃኑ፣ ነቲ ከምዚ ዝገብር ካህን ድማ ቤተ ክርስቲያን ከም ትቐጽዕ ዝፈልጥ ክኸውን ይግባእ። ማለት እዚ ሰባት ምስ ተናዘዝሉ ኣብኡ ከይዶም ሓጢኣቶም ምስ ነገሩሲ፣ ንኻልኦት ሰብ ዘይነግር ክኸውን ክኽእል ኣለዎ ማለት እዩ። ምስጢር ዘይዕቅብ እንድሕር ደኣ ኮይኑ፣ እቲ ክህነት እውን ንዕኡ ኣይምጥንን እዩ ማለት እዩ። ሓደ ታሪኽ ከዕልለኩም ካብ ዘንበብክዎ፣ ሓደ ሰብኣይ ናብ ሓደ ቀሺ፣ ሓቀኛ ታሪኽ እዩ። ከይዱ ይንሳሕ እሞ ሰብ ቀቲለ ይብሎ። ሕጂ ተነሲሕሉ። ድሕሪ ግዜ ግን እቲ ሰብኣይ ቀታሊ ተረኽበ። እቲ ኣብቲ ቀሺ ከይዱ ዝተነስሐ ሰብኣይ ምስቲ ቀሺ ይበኣስ እሞ፣ ናብቲ ንጉስ ከይዱ ሽዑ፣ ቀታሊ ክስቶ እዚ እዩ ኢሉ ይሕብር ማለት እዩ። ሕጂ እቲ ንጉስ ከመይ ጌርካ ፈሊጥካ ምስ በሎ፣ ኣባይ መጺኡ ተነሲሑ ኢልዎ። እምበኣር እቲ ቀታሊ ናይ ሰብ ንሱ ዘይኮነስ ንስኻ ኢኻ። ምኽንያቱ ንሱ ከም ካህን ኣባኻ መጺኡ ተነሲሑ፣ ንስኻ ግና ስለ እቲ ናቱ ሓጢኣት ስለ ዝነገርካሉ፣ እቲ ፍርዲ ንስኻ ኢኻ ትቕበሎ ኢሉ ነቲ ቀሺ ከም ዝቐጽዖ ኣንቢበ ማለት እዩ። ስለዚ ኣብ ቤተ ክርስቲያን ደረጃ እውን ሓጢኣት ናይ ሰባት፣ ሰባት ኣብኡ ከይዶም ተነስሕሉ ዝነግር ኣብ ክህነቱ እውን ምተር እዩ ማለት እዩ። ምስጢር ንምዕቃብ ብቑዕ ኣይኮነን። ሕጊ ቤተ ክርስቲያን ፈሊጡ ብምስትውዓል ኣብቶም ኣብ ቅድሚኡ ዝናዘዙ ዘተግብሮ ክኸውን ይግባእ። ከምቲ ቅዱስ ጳውሎስ እቶም ደቁ ናይ ሓቂ ክርስቲያን ክሳዕ ዝኾኑ ዝጽዕረሎም ንደቁ ብዘለዎ ፍቕሪ ንቅዱስ ጳውሎስ ክመስሎ ይግብኦ። ሕጂ ደኣ ንኣምላኽ ምስ ፈለጥኩሞ፣ ምናዳ እውን ንሱ ምስ ፈለጠኩም፣ ከመይ ኢልኩም ናብቲ ሕማቕን ድኻን ምህሮ ቁልዕነት ከም ብሓዲስ ትምለሱ ኣለኹም? ከም ብሓዲስ እውን ካብ መጀመርታ ሒዝኩም ባሮት ክትኮኑ ትደልዩ ኣለኹም ብምባል ንሰብ ጋላትያ ዝመዓዶም ልክዕ ነቲ ሃዋርያዊ ተልእኾ ክመስሎ ክኽእል ኣለዎ ማለት እዩ። ኑዛዜ ነቲ ተናዛዛይ ምንጪ ምጽንናዕን ዕብየት መንፈሳዊ ህይወትን ምዃኑ ርዱእ ክኸውን ይግብኦ። ሓደ ሰብ ኣብ ቅድሚኡ ክናዘዝ ከም ዘይፈኽሶ እንተተረዲኡ፣ ኣቦ ንስሓ ክቕይር ድልየት እንተልይዎ ይሕተቶ ደኣ እምበር ኣይኸልክሎ። ብምኽልካሉ ነቲ ተናዛዛይ ናብ ምዕላው ጥራሕ እዩ ክደፍኦ ዝኽእል፣ ናብ ውድቀት ማለት እዩ፣ ናብ ምጥፋእ። ደጊሙ ክናዘዝ ምምጻእ እውን ከቋርጽ ይኽእል እዩ። እንተኾነ እቲ ሰባት ኣቦ ንስሓ ክቕይርሉ ዝደልይሉ ምኽንያት ምፍላጥ ጠቓሚ እዩ። ምኽንያቱ ኣብ ምምራጽ ኣቦ ንስሓ ሓጋዚ ክኸውን ስለ ዝኽእል። እቲ ካህን ነቲ ሕቶ ምቕያር ኣቦ ንስሓ ክተሓባበሮ እንተዘይፈተወ ግና፣ እቲ ተናዛዛይ ብቐጥታ ናብ ጳጳስ ናይ ጳጳስ ፍቓድ ክረክብ ክኸይድ ይኽእል እዩ። ኣብዚ ክነስተብህሎ ዘለና ግን ካህን ኣማኻሪ ግላዊ ጉዳያት እውን ምዃኑ እዩ። ከም ኣብነት ናይ መርዓ፣ ናይ ስራሕ ውሳነታት ክጥቀስ ይኽእል። ስለዚ ካህን ናይ ገዛእ ርእሱ ሓሳባት ክኸትሉ ካብ ምግዳድ ክሕሎ ይግባእ ማለት እዩ። ዝኾነ ሰብ ናብኡ ክናዘዝ ከፈራርሖ ይግባእን። ብፍላይ ድማ ነቶም ዛጊት ናይ ንስሓ ኣቦ ንዘይብሎም። ሓደ ካህን ንሕልና እቶም መገልገልቱ ዝኾኑ ካልኦት ካህናት እውን ክጥንቀቕ ይግብኦ። ብፍላይ ድማ ኣብቲ ገለ ተናዘዝቲ ካብ ካልእ ካህን ተፋንዮም ናብኡ ኣብ ዝመፅሉ ግዜ ንሕልና ናይቲ መጋለገልቱ ዝኾነ ካህን ከይጎድእ ክጥንቀቆ ይግባእ። ኣብዚ ጥንቁቕ ክኸውን ይግብኦ ማለት እዩ። ኣብ ግዜ ኑዛዜ ካህን ኣቦ፣ ዳኛ ከምኡ እውን መምህር እዩ። ልክዕ ከምቲ ኣብዚ ሕጂ ከምቲ ሓሚምና ንሕክምና ንኸዶ፣ ናብ ሓኪም ንኸዶ፣ ልክዕ ከዓ እዚ ከዓ ናይ ነፍሲ ሕማም ናብ ቤተክርስትያን ወይ ድማ ናብ ሓኪም ኢና ንኸይድ ማለት እዩ። ቅዱስ ዮሃንስ ኣፈወርቂ እንታይ ኢሉ? ቤተክርስትያን ሆስፒታል እያ፣ ቤት ፍርዲ ኣይኮነትን ብምባል ይገልጽ። ስለዚ ከምቲ ሕሙማት ብስጋ ሕሙማት ናብ ቤተክርስትያን ዝኸዱ፣ ከምኡ ድማ ብመንፈስ ዝሓመሙ ናብ ካህን ወይ ድማ ናብ ቤተክርስትያን እዮም ዝኸዱ። ቀዳማይ ኣቦ፣ ካህን ናይ ኩሎም ደቁ ንስሓ ዝናፍቕ ኣቦ እዩ። ንስሕኦም ምኽንያት ድሕነቶም ስለ ዝኾነ ኣብቲ ናይ መወዳእታ መዓልቲ ከምዚ ክብል እዩ፣ እንሆ ኣነን እቶም እግዚኣብሔር ዝሃበኒ ደቅን። ኢሳያስ 8:18። ምስ ቅዱስ ጳውሎስ ሓቢሩ እውን ከምዚ ኢሉ ክእውጅ እዩ፣ ብጎይታ እንተጸናዕኩምሲ ንሕና ደጊም ብህይወት ንነብር ኣሎና። ቀዳማይ ተሰሎንቄ 3:8። ነቲ ምምላስ እቲ ዝጠፍአ ወዱ ብሃንቀውታ ነፍሲ ወከፍ መዓልቲ ዝጽበ ዝነበረ ኣቦ እዩ ዝመስል። ምስ ረኣየ ኸዓ ኣቦኡ ድማ ገና ርሑቕ ከሎ ረኣዮ፣ ደንገጸሉ እሞ ጎይዩ ኸዓ ብኽሳዱ ሓኒቑ ሰዓሞ። ሉቃስ 15:20 ዘሎ። ንጣዕሰኡ ተቐቢሉ ድማ ንኹሉ በደሉ ይቕረ በለሉ፣ ብምምጽኡ ድማ ተሓጎሰ። ነቲ ዓብዪ ወዱ ከምዚ በሎ፣ እዚ ሓውካ ግና መይቱ ነይሩ ሓውዩ፣ ጠፊኡ ነይሩ እውን ተረኺቡ እዩ እሞ ክንሕጎስን ባህ ክብለናን ይግብኣና እዩ። ስለዚ ከምቲ ስጋዊ ኣቦ ኣብ ደቁ ዘለዎ ናፍቖት ፍቕሪ፣ ልክዕ ካብኡ ብዝበለጸ ኸዓ እቲ መንፈሳዊ ኣቦ ካህን ኣብ ደቁ፣ ኣብቶም መንፈሳውያን ደቁ እዚ ዓይነት ናፍቖት፣ ንንስሓ ዝናፍቕ ልብን ፍቕርን ኣቦነትን ክህልዎ ይግባእ ማለት እዩ። ካልኣይ ዳኛ፣ ከምቲ እተዋህቦ ስልጣን መሰረት እንደኾነ ምርኣይ ከሊኣትኒ። ከምቲ እተዋህበ ስልጣን መሰረት ኣብ ጉዳይ ደቁ ዝዳኒ፣ ኣብ ምድሪ ዝኣሰርኩሞ ኩሉ ኣብ ሰማይ እቱግ ክኸውን እዩ፣ ኣብ ምድሪ ዝፈታሕኩሞ ኩሉ ድማ ኣብ ሰማይ ፍቱሕ ከም ዝኸውን ብሓቂ እብለኩም ኣለኹ። ማቴዎስ 18:18። እቲ ካህን ነቲ መለኮታዊ ሓላፍነት ተሓታቲ ክኸውን ይግብኦ። ብዘይ ምድላው፣ ብዘይ ምጭኳን፣ ሸለል ብዘይ ምባል ወይ እውን ንባዕላዊ ዕላማታት ስልጣኑ ብዘይግባእ ዘይጥቀም ክኸውን ይግብኦ። ከምቲ ንሕሙማቱ ዘፍቅር ሓኪም ነቲ ሕማም ዝጸልኦ እሞ ነቲ ሕማም ብዝበለጸ ዘጥፍእን መድሓኒት ክረኽበሉ ዝፍትን፣ ከምኡ ድማ ካህን እቲ ሓጢኣተኛ መን እዩ ብዘየገድስ ብዛዕባ ሓጢኣት ጽኑዕ መርገጺ ክህልዎ ይግባእ ማለት እዩ። እዚ ማለት ነቲ ሓጢኣተኛ ሰብ ከፍቅሮ፣ ከጸናንዖ፣ ነቲ ሓጢኣት ከኣ ክኹንኖ ዘይወላውል መርገጺ ኣብ ልዕሊ ሓጢኣት ክህልዎ ይግባእ ማለት እዩ። ሳልሳይ፣ መምህር። ብመሰረት መጽሓፍ ቅዱስ ዝምህር፣ ነቶም ናብኡ ዝመጽኡ ድማ ደቀ መዛሙርቲ ክርስቶስ ዝገብር እዩ። ብፍልጠቱ፣ ብተመክሮኡን ዝሓለፎም ፈተናታትን መንገዲ ኣምላኽን ናይ ክርስትያን ፍጽምና ዝምህሮም እዩ። እቲ ምሂሩ ደቂ መዛሙርቲ ክርስቶስ ክገብር ዝደሊ ካህን ባዕሉ ወዲ መዝሙር ዝኾነ፣ ነቦ ንስሕኡ ብምእዛዝ ኣርኣያ ዝኾነ ክኸውን ይግብኦ። በዚ ድማ ንመምህርና ቅዱስ ጳውሎስ ክመስል እዩ። ክርስቶስ ብቓልን ብግብርን ዘይገበሮስ ክዛረበሉ እኳ ኣይደፍርን እየ እሞ፣ ብናይ ኣምላኽ ብየሱስ ክርስቶስ ዝምክሓሉ ኣሎኒ። ሮሜ 15:18። ይመክር፣ ይመሃር፣ ሽዑ ድማ ይምህር። እቲ ካህን ነቶም ደቁ ስርየት ሓጢኣት ዝወሃብ ድሕሪ ኑዛዜ ምዃኑ ይምህሮም። ከምቲ ኣብ ግዜ ቅዳሴ ዝወሃብ ጥርኑፍ ስርየት፣ ኣብቲ ነፍሲ ወከፍ ሰብ ሓጢኣቱ ዘኪሩ፣ ኣብ ቅድሚ ኣምላኽ እውን ተናዚዙ፣ ናይቲ ካህን ስርየት ንምቕባል ርእሱ ዘድነሉ፣ ናይ ክርስቶስ ስጋን ደምን ንምክፋል ብቑዕ እኹል እዩ። ስለዚ ኣብ ውሽጢ ቤተ ክርስቲያን ነፍሲ ወከፍ ብግሉ ዘይተናዘዘ ሰብ ናይ ስርየት ሓጢኣት ንባብ ክገብረሉ ኣድላይ ኣይኮነን። እቲ ካህን ነቶም ደቁ እኹል ዝኾነ ንዕብየት ህይወቶም ዝኸውን መንፈሳዊ ተግባራት ንምሃብ ክተግህ ይግብኦ። እዚ እውን ኣብ ገለገለ ሓጢኣትን ሕማቕ ልምድታትን ሃዲሞም ብጽቡቕ ምግባር ክትክእዎ ክሕግዞም እዩ። ኣብ ነፍሲ ወከፍ ኑዛዜ ብዛዕባ እዚ ተግባራት ክከታተሎምን ክጽልየሎምን ይግብኦ። እቲ ካህን ተወኪሱ ምኽሩን ናይ ትግባረ ማዕዳን ከህቦ ዘኽእሎ መዘኻኸሪ ደብተር እንትጥቀም ድማ ሓጋዚ እዩ። ስለዚ እዚ ክንብሎ ዝጸናሕና ናይቲ ካህን እንታይ እዩ? ንሕና እውን እቲ ክብሎ ዝጸናሕኩ ንካህናት ጥራሕ እኳ ዝምልከት እንተኾነ፣ እቶም ምእመናን እውን ክንፈልጦ ኣገዳሲ እዩ ማለት እዩ። ምክንያቱ ኣቦ ንስሓ ክትሕስ ቅድሚ ምሓዝካ ነቲ ካህን ጽቡቕ ጌርካ ክትፈልጦ ክትክእል ኣለካ ማለት እዩ። ኣብ ህይወተይ ዓብዪ ታራ ክፃወት ይኽእል ዶ? ክጓስየኒ ይኽእል ዶ? እቲ ኣነ ብህይወተይ ክደልዮ ዝግብኦ ነገር ገብረለይ ይኽእል ዶ ኢልካ ኣቐዲምካ ነቲ ካህን ክትፈልጦ ክትክእል ኣለካ ማለት እዩ። ብዙሕ ግዜ ሽግር ኣብዚ ብፍላይ ኣብቲ ሕብረተሰብና ከምኡ ፀገም ኣሎ ማለት እዩ። ብዙሕ ሽግር ከዓ ኣብ መንጎ እቲ ካህንን ኣብ መንጎ እቶም ምእመናንን ሽግር ይበፅሕ ማለት እዩ። ስለዚ ምእመናን ቅድሚ እቲ ኣቦ ንስሓ ምኻድና ነቲ ኣቦ ንስሓ ክኾነና እንደልዮ ዘለና ካህን ብዛዕባ ብቕዓቱ፣ ብዛዕባ ኣገልግሎቱ፣ ብዛዕባ መንፈሳውነቱ ኩሉ ብሓፈሻ እቲ ክንብሎ ዝፀናሕና መዐቀኒታት ብዛዕባኡ ክንፈልጥ ኣለና ማለት እዩ። ተነሳሒ ከማልኦ ዝግባእ፣ ሓደ ተነሳሒ ምእመን ቅድሚ ናብ ኣቦ ንስሓ ምኻዱ ቅድሚ ኩሉ ምስ ገዛእ ርእሱ ግዜ ፈልዩ ርእሱ ክምርምር ይግብኦ። ቅድሚ ናብ ኣቦ ንስሓ ምኻዱ፣ ቅድሚ ምኻዱ ነዚ ዝስዕብ ንስሓ ክጽሊ ይግብኦ። ከምቲ ኤርምያስ ነቢይ ዝጸለዮ ነዚ ዝስዕብ ናይ ንስሓ ጸሎት ክጽሊ ይግባእ። ኣዝዩ ወሳኒ ነገር እዩ ማለት እዩ። ሕጂስ ንስሓ ገለ ክንብል ከኣ ከድካ ብቐሺ ደልየኩም ኣለኹ ገለ ኢልካ እንታይ ሽም ዘይኮነሲ መጀመርታ ምስ ውሽጥኻ ክትዘራረብ ክትክእል ኣለካ ማለት እዩ። ውሽጥኻ ክትምርምር ክትክእል ኣለካ። ኣበይ ወዲቐ፣ ናበይ ክኸይድ፣ እንታይ ክኸውን ኢልና ምስ ውሽጥና እንድሕር ደኣ መኺርና ነቲ ንደልዮ ዘለና መንገዲ ኮምፓስ ኮይኑ ክመርሓና ይኽእል እዩ ማለት እዩ። ነቢይ ኤርምያስ ልቢ ካብ ኩሉ ጎራሕን ኣዝዩ ሕሱምን እዩ፣ መን ከየስተውዕሎ? ኣነ እግዚኣብሔር ነፍሲ ወከፍ ከከም መንገዱ ከከም ፍረ ግብሩ ምእንቲ ክህቦ ንልቢ እምርምሮ ንኾላሊት ከኣ እፍትኖ በለ። ኤርምያስ 17:9-10። ናብ ንስሓ ክንቀራረብ ክንሓስብ ከለና ኣብ ወረቐት እንተፀሓፍናዮ ይምረፅ። እቲ ክንስሓሉ እንደልዮ ግን ከምቲ ንሕና እንርድኦ ካልእ ሰብ ረኺቦ ነታ ወረቐት ከም ዘይፈልጦ ጌርና ክንፅሕፎ ንዓና ጥራይ ከም ዝርድኣና ክንገብሮ ይግብኣና። እዚ ማለት ከዓ ምናልባሽ ወዲቑ ናብ ዘይተደለይቲ ሰባት ኢድ እንተኣተወ ካብኡ የድሕነና፣ ካልእ ሳዕቤን ከየምፅእ ማለት እዩ። ግናኸ ካብ ከምኡ የድሕነና። እቲ ምፅሓፍ ዘድልየሉ ዘሎ ከዓ ኣብ ግዜ ንስሓ ንዝፈፀምናዮ ሓጢኣት ንኸይንርስዖ ይሕግዘና ማለት እዩ። እቲ ወረቐት ምፅሓፍ ዘድልየሉ ምኽንያት። መነስሒ ቦታ። ንስሓ ኣብ ውሽጢ ቤተክርስትያን ይፍጸም። ናብ ምብራቕ ገጾም ኣብ ቅድሚ ታቦት ኮይኖም ክንስሑ ይግብኦም። ንስሓ ምስጢር ከም ምዃኑ መጠን ኣብ ውሽጢ ቤተክርስትያን ክንፍጽሞ ይግባእ። ኮይኑ ግና ካብ ዓቕሚ ንላዕሊ እንተዘይኮይኑ ኣብ ህይወት ቤተክርስትያን ዘየሎ ሰብ እንተተረኺቡ እቲ ኣቦ ናብቲ ሕሙም ከይዱ ንስሓ ክቕበል ይኽእል። ድሒሩ ዘሎ ግዜ እውን ኣብ ቤተክርስትያን እንዳመጸ ብተወሳኺ እውን ንሕሙም ሰብ ቅድሚ ቅዱስ ቁርባን ምውሳዱ ምስጢረ ንስሓ ኣብ ገዛ ክፍጽመሉ ይግባእ። ካህን ኣብ ግዜ ንስሓ ልብሰ ተክህኖ ለቢሱ ከነስሕ ይግብኦ። ከምቲ ቅዳሴን ካልእ ኣገልግሎት ቤተክርስትያንን ከገልግል ከሎ ዝለብሶ ልብሲ ለቢሱ ንተነሳሒ ሰብ ስጋውን መንፈሳውን ምስጢረ ንስሓ ክፍጽመሉ ይግብኦ። ኣብ ቤተክርስትያን ናይ ተነሳሕቲ ሰባት መጸበዪ ክፍሊ ክህሉ ይግባእ። ኣብ መጸበዪ ክፍሊ መንፈሳዊ ጽሑፋት ንተነሳሕቲ ማለት ናብ ንስሓ ኣቢሉ ዝመልሶም ጽሑፋት ክህሉ ይግባእ። ኣብ ግዜ ንስሓ ካህን እግዚኣብሔር ኩሉ ግዜ ንቑሕ ድሉው ክኸውን ይግባእ። ኣብ ግዜ ዘነስሓሉ እዋን ዝኾነ ነገር መግቢ ወይ ማይ ክምገብ የብሉን። ምኽንያቱ ንስሓ ምስጢር እዩ እሞ ከምቲ ካልኦት ምስጢራት ብጾምን ብጸሎትን ኮንካ ክፍጸም ይግብኦ። ብድሕሪ ንስሓ ኣምላኽ ንሓጢኣትና ይቕረ ከም ዝበለልና ምእማን፣ ቅዱስ ስግኡን ክቡር ደሙን ምቕባል፣ ብጸሎትን ጾምን ቤተክርስትያን ምግልጋል፣ እግዚኣብሔር ዝገበረልና ምሕረት ዘኪርና ምምስጋን። ብተወሳኺ ከዓ ነዞም ዝስዕቡ ነጥብታት ክንፍጽም ይግብኣና ማለት እዩ። ሕጂ ኣብቲ ተነሲሕናስ እንታይ ኢና ረኺብና፣ ናበይ ኢና ክንከይድ ወይ ድማ እንታይ ኢና ክንገብር ዘለና? ቃል ኣምላኽ ክነንብብ ኣለና። ከምቲ ጎይታ ፈተና ክመጽእ ከሎ ጽሑፍ እዩ እንዳበለ ዝመለሰ ማቴዎስ 4:4፣ ንሕና እውን ኣብ ግዜ ፈተና ብዓወት ክንወፅኣሉን ክንልብመሉን እንኽእለሉ ቃል እግዚኣብሔር እዩ። ቃል ኣምላኽ ክሃንጸናን ምስ ኩሎም ቅዱሳን ከረስትየናን ዝኽእል ዓብዪ ሓይሊ ኣለዎ። ስለዚ ምስ ተነሳሕና ሓድሽ ህይወት ጀሚርና ስለ ዘለና ነቲ ኣረጊት ገዲፍና ነዚ ሓድሽ ህይወት ከዓ ከጓዓዘና፣ ከሳልየና፣ ከለብመና ዝኽእል ቃል ኣምላኽ ስለ ዝኾነ ቃል ኣምላኽ ኩሉ ግዜ ኣብ ህይወትና ክንለማምዶ ይግብኣና ማለት እዩ። ሎሚ ኣብ ገዛ ጥራሕ ኣይኮነን፣ ኣብ ዝኸድናዮ ቦታ ቃል ኣምላኽ ኣሎ። ሞባይልና ኣብ ዝኸድናዮ ቦታ ምሳና ሒዝናያ እንድሕር ደኣ ከይድና ቃል ኣምላኽ ምሳና ኣሎ ማለት፣ ምኽንያቱ እቲ ቅዱስ ጽሑፍ ኣብቲ ሞባይል ስለ ዘሎ። ካልኣይ ጢሞቴዎስ 3:16 ካብ ካልኣይ ጢሞቴዎስ 3፣ ይቕረታ፣ ካብ 16 ክሳብ 17፣ እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም። እዚ ካብዚ ከዓ እቲ መጽሓፍ ቅዱስ እውን ጥራሕ ዘይኮነስ ካልእ ብዙሓት መንፈሳውያን ጽሑፋት ኣለዉ። ንምንታይ ይጠቕሙ ማለት እዩ? ንሰናይ ግብሪ ዘበለ ፈጺምና ዝተዳለና ምእንቲ ክንከውን ማለት እዩ። መንፈስ ኣምላኽ ዝነፈሶ ብዙሕ ጽሑፋት ኣብ ቤተክርስትያን ኣሎ። ወይ ከዓ ኣብዚ ዘመን እዚ ኣብ ዘለና ብፍላይ ኣብዚ ምዕራብ ዓለም ብዙሓት ማእለያ ዘይብሎም ቅዱሳት ጽሑፋት ክንረክብ ኣክሰስ ኣለና ማለት እዩ። ስለዚ እዚኣቶም ንምንታይ እዮም ዝጠቕሙና ማለት እዩ? ንኽንልብም፣ ንተግሳጽ ይጠቕመና፣ ንምቕናዕ ርቱዕ ዝኾነ ህይወት ንኽህልወና፣ ንጽድቂ እዱባት ጥንቁቓትን ክኸውን ይሕግዙና እዞም ጽሑፋት ማለት እዩ። ኣብ መዝሙር 119 ካብ 9 ክሳብ 11፣ ጎበዝ ንመንገዱ ብምንታይ የንጽሃ? ከም ቃልካ ንነፍሱ ብጥንቃቐ እዩ። ንዓኻ ምእንቲ ከይብድልሲ ንቓልካ ኣብ ልበይ ዓቖርክዎ ኢሉ። ስለዚ ሓደ ካብቲ ንህይወትና እነንጽሃሉ ንቃል እግዚኣብሔር ኣብ ልብና ምስ እንዓቑሮ እዩ ማለት እዩ። ብጥንቃቐ። ኢሳያስ 7:15 ክሳብ 16፣ ንእከይ ምእባይ ንሰናይ ከዓ ምሕራይ ክሳብ ዝፈልጥሲ ጠስምን መዓርን ክበልዕ እዩ። እቲ ቆልዓ ንእከይ ምእባይ ንሰናይ ከዓ ምሕራይ ከይፈለጠ ሃገር እቶም እትፈርሖም ዘለኻ ክልተ ነገስታት ትሕደግ እያ። ሕጂ ድማ ንኣምላኽን ነቲ ክሃንጸኩምን ምስ ኩሎም ቅዱሳን ከረስየኩም ዝኽእል ቃል ጸግኡን እማሕጽነኩም ኣለኹ። እምበል ሃዋርያ። ይገልጸልና። ካልኣይ ጸሎት። እዚ ድኹም ስጋና ከምኡ እውን ዓለምን ሰይጣንን ኩሉ ግዜ ናብ ሓጢኣት ኣቢሎም እዮም ዝስሕቡና። ካብዚ እናሃድመሉ መንገዲ ከዓ ጎይታ ከምዚ ኢሉ ሓቢሩና እዩ። ናብ ፈተና ከይትኣትዉስ ንቑሑን ጸልዩን፣ መንፈስ ተዳልዩ ኣሎ፣ ስጋ ግና ድኹም እዩ። ማቴዎስ 26:41። ብመንፈስ እምበር ብሓይልን ክእለትን ዝኸውን ነገር የለን። ስለዚ ኩሉ ግዜ ሓይልን መንፈስ ኣምላኽ ብጸሎት ክንደሊ ይግብኣና ማለት እዩ። ኣብ ግዜ ፈተና፣ እቲ ሓደ ከም ኣጽዋር ጌርና፣ ዕርዲ ጌርና ንጥቀመሉ ንኽእል ሓደ እቲ ጸሎት እዩ። ቀዳማይ እንታይ ኢልና? ቃል ኣምላኽ ኢልና፣ እቲ ሓንቲ ከዓ፣ ካልኣይቲ ከዓ ጸሎት ማለት እዩ። ናይ ግብፂ ፓትርያርክ ዝነበሩ ቅድሚ ፖፕ ሽኖዳ ቅዱስ ቄርሎስ ሻድሻይ ዝተባህሉ፣ እንታይ ኢሎም? ኣብ ግዜ ውግእ ስም የሱስ ድርዒ እዩ። ኣብ እዋን ሓደጋን ሽግርን ዘይድፈር ዋልታ እዩ። ንሱ ኣብ ድቕድቕ ጸልማት ደሚቑ ዝበርህ ጸዳል ብርሃን እዩ። ስም እግዚኣብሔር ጽኑዕ ግንቢ እዩ፣ ጻድቕ ናብኡ ጎዩ ይድሕን ብምባል ይገልጸልና። ኣብ ዕብራውያን 4 ካብ 16፣ ስለዚ ምሕረት ምእንቲ ክንቅበል ብግዜ ጸበባ እውን ንረድኤትና ዝኸውን ጸጋ ክንረክብ ብትብዓት ናብ ዙፋን ጸጋ ንቕረብ። ከምቲ ጎይታ ብቓሉ ገይሩ ዝነገረና ብዘይ ብኡ ገለ ጽቡቕ የብልናን። ዮሃንስ 15:5። እቲ ጉንዲ ወይኒ ኣነ እየ፣ ጨናፍር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ ይብለና። ስለዚ ብዘይ ጎይታ ወላ ሓንቲ ክንገብር ስለ ዘይንኽእል፣ ኩሉ ግዜ ኣብኡ ኣብቲ ጉንዲ ወይኒ ክንለግብ ይግብኣና ማለት እዩ። ሳልሳይ፣ ሕብረት ምስ ምእመናን ቤተ ክርስቲያን። ዕርክነት ምስ መንፈሳዊ ሰብ ንሓሳባትና በቲ ናይ ኣምላኽ ዝኾነ ነገራት ይመልእ። ንእተነሳሕናዮ ክነተግብሮ ይሕግዘና። ግዜና ኣብ ሰናይ ነገራት ክነውዕሎ ይድግፈና። ናብ ቅዱሳት ቦታታት ማለት ገዳማት ኣብ ምብጻሕን መንፈሳዊ ስራሓት ኣብ ምስራሕ ክነሕልፎ ይገብረና። ብቓል ኣምላኽ ክንመዓዓድን ክንዓብን ይድግፈና። እግዚኣብሔር ናይቶም ንዕኡ ዝፈርሑ ምዝርራብ ይሰምዖ፣ ኣብ መጽሓፍ መዘከርቱ ድማ ይጽሕፎ፣ ብመዓልቲ ፍርዲ ኸኣ ይንሕፎም እዩ። ሚልክያስ 3:16። ሽዑ እቶም ንእግዚኣብሔር ዝፈርሑ ሰባት ነንሕድሕዶም ተዘራረቡ፣ እግዚኣብሔር ከኣ ጽን በሎም። ስም እቶም ንእግዚኣብሔር ዝፈርሑ ከኣ ኣብ መጽሓፍ ንመዘከርታ ተጻሕፉ ብምባል እዩ ሚልክያስ ዝነግረና ማለት እዩ። ስለዚ እቲ ሕብረት ምእመናን ማዕረ ክንደይ ኣብ ህይወትና ኣገዳሲ ምኾነ፣ ኣብዚ ሕብረት እዚ ወፂኻ ከዓኒ ዓብዪ ጉድኣት ክሳብ ካብ ድሕነትካ እውን ክትወፅእ ይገብረካ እዩ ማለት እዩ። ስለዚ እታ ሕብረት ምስ ምእመናን ኣብ ህይወትና ዓብዪ ታራ ዘለዎ ነገር እዩ ማለት እዩ። ምስ ቤተክርስትያን ማለት እዩ። ምእመናን ክንብል ከለና ቤተክርስትያን ማለት እዩ። ክንገብሮም ዘይግባእ ዕርክነት ምስ ዓለማዊ ሰባት፣ ዓለማውያን ሰባት ንሓሳባትና በቲ ናይ ኣምላኽ ዘይኮነ ነገራት ይመልኣና። እግዚኣብሔር ዘይከብረሉ ነገር ናብ ምግባር እውን ይደፋፍኣና። ካብ ናይ ምንባብ፣ ምጽላይ፣ ጾም፣ ቅዳሴ ኣገልግሎት ክነኩርን ሸለል ክንብልን ይገብረና። ድሕሪ ዝተወሰነ ግዜ ድማ ካብ ጎይታ ሰማይን ምድርን የርሕቐና። ሃዋርያ ቅዱስ ጳውሎስ ንሰብ ቆሮንጦስ ካብቲ ንሱ ዝመሃሮም ትምህርቲ ምስ ወፁ፣ ምስ ካልእ ምሕዝነት ምስ ፈጠሩ፣ ወይ ድማ ናይ ካልእ ትምህርቲ ምስ ሰምዑ እንታይ ኢልዎም? "ኣይትታለሉ፣ ሕማቕ ዕርክነት ንጽቡቕ ልማድ የጥፍኦ እዩ" ኢሉ። ከምኡ እውን ኣኼባ ናይ ቤተ ክርስቲያን ምሕዳግ፣ እቲ ኣኼባ ንብሎ ዘለና ከምዚ ጉባኤ ማለት እዩ። ምሕዳግ ኣብ ህይወትና ክንገብሮ ዘይግብኣና እዩ። ዕብራውያን 10 ካብ 24 ክሳብ 25። ንፍቕርን ንሰናይ ነገርን ንምንቕቓሕን ኣብ ንሓድሕድና ነስተብህል። እዚ ኸዓ እታ መዓልቲ እቲኣ ትቐርብ ከም ዘላ ኣጸቢቕኩም ትርእዩ ኣለኹም እሞ፣ ንሓድሕድና ንመዓዓድ እምበር፣ ገሊኣቶም ልማድ ከም ዝገብርዎ ኣኼባና ኣይንሕደግ ይብል። ያ ማሕበርና ማለት እዩ። እታ ጉባኤና ኣይንሕደግ። እታ ጽብቕቲ ነገር ኣብዚኣ እንታይ ኢልዋ ኣሎ? ንሓድሕድና ንመዓዓድ እምበር። ሓደ ኣብቲ ክርስትያናዊ ህይወት ከዕብየና፣ ንእግዚኣብሔር ካብ ጽቡቕ ነገር፣ ጽቡቕ ጌርና ክንፈልጦ፣ ብዛዕባ ቅዱሳት መጻሕፍቲ ይኹን፣ ብዛዕባ መንፈሳዊ ህይወት ይኹን፣ ኣብ ህይወትና ዘጋጥመና ብዙሕ ዝተፈላለየ ሽግራትን ፈተናታትን ሓደ ካብቲ ክንሰግረሉ ንኽእል መገዲ እንታይ? ንሓድሕድካ ብሓንሳብ ኮይንካ ምምዕዓድ፣ ምምኽኻር እዩ። ኣብ ካልኣይ ቆሮንቶስ 6 ካብ 14፣ 15፣ ምስቶም ዘይኣምኑ ኣብ ሓደ ኣርዑት ኣይትጸመዱ። ማለት ንጽድቅን ሓጢኣትን እንታይ ኣራኺብዎ? ወይስ ንብርሃን ምስ ጸልማት እንታይ ሕብረት ኣለዎ? ክርስቶስ ከ ምስ ቢልያል እንታይ ምስምማዕ ኣለዎ? ወይስ ንኣማኒ ምስ ዘይኣማኒ እንታይ ግደ ኣለዎ? ይብለና። ናይ ንስሓ ህይወት ምጅማርና ትሕት ከብለና እምበር፣ ንሕና ኩሉ ግብሪ ከም ዝፈጸምና ንርእስና ጻድቃን ጌርና ክንርኢ ኣይግብኣና። ምኽንያቱ ልዕል ልዕል ተብል እንድሕዳ ኾንካ፣ እታ ርእሱ ዘልዕል ከኣ ትቕድሞ ትዕቢት እያ ማለት እዩ። ንውርደት ትዕቢት ትቕድማ፣ ንውድቀት ከኣ ኩርዓት። ምሳሌ 18። ስለዚ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ ድማ ይብለና ሃዋርያ ቅዱስ ጳውሎስ ቀዳማይ ቆሮንቶስ 10፣ 12። ስለዚ ኣብቲ ህይወት ወይ ኣብ ንስሓ ስለ ዝኣተና ወይ ድማ ኣብቲ ህይወት ስለ ዘለና፣ ነንሕድሕድና ክንመጋገስ፣ ጻድቕ፣ ነቢይ፣ ሃዋርያ፣ ቅዱስ፣ ቅድስቲ እንዳበልና ንርእስና ክንመጻደቕ ዘይኮነ ዘለና ሲ፣ ንሕና ምንም ከም ዘይብልና፣ ሓጢኣተኛታት ከም ምዃንና ኣሚንና ትሕት ክንብል ይግብኣና። እቲ ኣብ ቅድሚ እግዚኣብሔር ዝትሕት ንሱ እዩ ዝኸብር፣ እቲ ኣብ ቅድሚ እግዚኣብሔር ልዕል ዝብል ከዓ ንሱ ከዓ ብመጠን እቲ ዝለዓሎ ብመጠኑ ከዓ ይትሕት ይዋረድ ማለት እዩ። ስለዚ ኣብቲ ክርስትያናዊ ህይወትና እቲ ዝዓበየ ህይወትና ካብ መጽሓፍ ቅዱስ እንመሃሮ፣ ካብ ታሪክ ቤተክርስትያን እንመሃሮ፣ ካብ ኣቦታትና እንመሃሮ ዝዓበየ ነገር ኩሉ እናፈለጡ ከለዉ ወላ ኣብቲ ህይወት እውን ከለዉ ማለት እዩ። እናነበሩ ይነብርዎ እኳ እዮም ዘለዉ ነቲ ህይወት፣ እቲ ናይ ቅድስና ህይወት እኮ ተላቢሶሞ እኳ እዮም። ግን እንታይ እዮም ዝብሉ? ሓጢኣተኛታት ከም ዝኾኑ ማለት እዩ። ዘይጠቕሙ ከም ዝኾኑ እዮም ዝዛረቡ። ስለዚ ብመጠን እቲ ከምኡ ኢሎም ዝተዛረቡ ከዓ ጸጋ እግዚኣብሔር ይበዝሓሉ ማለት እዩ። ዓስቢ ንስሓ። ካብ ልቢ ዝተነስሐ ሰብ ብዘይ ፍረ ኣይከይድን። እግዚኣብሔር ስቡርን ቁጥቁጥን ልቢ ይፈቱ እሞ ነቲ በዚ ኣገባብ ዘቕረበ ሰብ ብዘይ በረኸት ኣይሰዶን እዩ። ቀጺሉ ዝስዕብ ብንስሓ እንረኽቦ በረኸት እዩ። ቀዳማይ፣ ሓጢኣትና ይሕደገልና። እቲ ቀዳማይ ብንስሓ ዝርከብ ፍረ ሕድገት ሓጢኣት እዩ። እግዚኣብሔር ንሓጢኣትና ይደምስሶ፣ መሊሱ እውን ኣይዘክሮ። በቃ፣ ኣብ ባሕሪ ምርሳዕ ይድርብዮ እግዚኣብሔር። ንጹሃን ሓደስቲ ሰባት ንኾን ማለት እዩ። ዘመን ዕረፍቲ ይወሃበና። ሓጢኣት ዘለዎ ሰብ ውሽጡ ናጻ ኣይከውንን እዩ ብፍጹም። ዳዊት ብዛዕባ ሓጢኣት ክዛረብ ከሎ፣ "ሓይለይ ብኣበሳይ ላሕሊሑ፣ ማራይ ነቒጹ" ወዘተ ይብል። ስለዚ ነገርና ኣብ ቅድሚ እግዚኣብሔር ምስ ኣፍሰስና፣ ኣብ ውሽጥና ዝኸሰና ነገር ኣይህሉን እዩ። ናጻ ሰብ ኢና ንኸውን ማለት፣ ጻዕዳ ወረቐት ይጸሓፈልና። ምኽንያቱ ኩሉ እቲ ዓመጻሲ ካብ ውሽጥና ስለ ዘልገሰ፣ እቲ ካልእ ካብ እግዚኣብሔር ዝፈሊ ብሒትዎ ምስ ጸንሐ ንውሽጥና፣ ንሱ ምስ ተጸረገ ምስ ተኣልየ፣ እግዚኣብሔር ኣብ ልብና ሰፈሩ ስለ ዝገብር ናይ ዕረፍቲ ዘመን ይህበና ማለት እዩ። ሳልሳይ፣ ንዓና ተሓርየ ክርስቶስ ይወሃበና። እወ፣ እቲ ሓጢኣቱ ተኣሚኑ ርእሱ ንጽድቂ ኣምላኽ ዝወፈየ ሰብ ክርስቶስ ኣብኡ ክሓድር ይመጽእ። ምስኡ ድማ ኩሉ ይወሃቦ። ኣብ መወዳእታ ድሕሪ ንስሓን ንሓዲስ ኣማኒ ጥምቀት ንሕድገት ሓጢኣት የድልዮ። ዝስዕብ ውህበታት መንፈስ ቅዱስን ብንስሓ ጥራይ ክርስቶስ ኣባና ክሓድር ይኽእል። ድሕሪ ምንስሓና ብእንወስዶ ቅዱስ ስግኡን ክቡር ደሙን ንሱ ኣባና ንሕና እውን ኣብኡ ንነብር። ዮሃንስ 6:56። ብምሕረትን ብሓቅን ስሬት ኣበሳ ይርከብ። ሰብ እውን ብንፍሕርሓት እግዚኣብሔር ካብ እከይ ይርሕቕ። ዘይምንሳሕ እንታይ ጉድኣቱ? እቲ ዘይምንሳሕ ንገዛእ ርእሱ ሓጢኣት እዩ። ዘይምንሳሕ ንኣምላኽ ምኽሓድ እዩ። ዘይምንሳሕ ንምሕረትን ጸጋን ናይ ኣምላኽ ምሕሳም እዩ። ዘይምንሳሕ ንፍርዲ ኣምላኽ ምንዓቕ እዩ። ዘይምንሳሕ ንህላውነትን ኩሉ ፍላጥነትን ናይ ኣምላኽ ምኽሓድ እዩ። ዘይምንሳሕ ካብቲ ክትንስሓሉ ዝነበርካ ኩሉ ሓጢኣታት ኣዝዩ ዝኸበደ ሓጢኣት እዩ። ኣንጻር ዘይምንሳሕ ዝተዋህበ መጠንቀቕታ። እዚኦም ጥቕስታት ኣሎ መጽሓፍ ስለ ዘለና ነንብቦ። ኣብ ኣሞጽ 4:6 ግን ብዋግን ወቓዕኩኹም፣ ነቲ ብዙሕ ኣታኽልትኹምን ኣታኽልቲ ወይንኹምን በለሳውትኹምን ኣባልዕኩምን ኣንበጣ በልዖ፣ ንስኻትኩም ግና ናባይ ኣይተመለስኩምን ይብል እግዚኣብሔር። ስለዚ እዚ ኩሉ እቲ ዝተኸልዎ ዘፍረይዎ ከንቱ ክኸውን ከሎ ኢና ንርኢ ማለት እዩ። እዚ ከዓኒ ከንቱ፣ ባዶ ዝኾነ ዝተወቕዐ ብሰሪ ናብ እግዚኣብሔር ኣምላኽ ዘይምምላሶምን ዘይምንስሖም እዩ ማለት እዩ። ኣብነታት ዘይምንሳሕ፣ ጠንቅታት ዘይምንሳሕ። እንታይ እቲ ጠንቂ ንኸይንሳሕ ዝገብረና ነገር? ቀዳማይ ትሪ ልቢ። ኣብ መዝሙር 95:8 ከም ኣብ መሬባ፣ ከምቲ ብመዓልቲ ማሳ ኣብ በረኻ ኣቦታትኩም ክፍትኑኒ ክዕዘቡኒ ከለዉ ግብረይ ዝረኣዩ ኮንኩም ልብኹም ኣይተትርሩ። እቶም እስራኤል ሲ ኣዝዮም ልቦም ኣትሪሮም ነይሮም። ተረርቲ ክሳድ እውን ይብሎም ማለት እዩ። ንእግዚኣብሔር ተፈታቲኖም። ትሪ ልቢ ኣብ መወዳእታ ቅፅዓቱ ሞት እዩ። ብምልኦም እቶም ንእግዚኣብሔር ዝተፈታተንዎን ልቦም ዘትረሩን እግዚኣብሔር ን40 ዓመት ዝተፀበዮም ንክንስሑ ኮለል ዘበሎም ግና ኣይተነስሑን። ኣብ መወዳእታ ነታ ቅድስቲ መሬት ኣይውርስዋን፣ ነታ ነቦታትኩም ዝሃብክዎም ርስቲ ከረስትየኩም እየ ዝበሎም ብምልኦም ኣይወረስዋን ማለት ልቦም ስለ ዘትረሩ ንእግዚኣብሔር ከዓኒ ስለ ዘይተኣዘዝዎን ናብኡ ከዓ ስለ ዘይተመለሱን ስለ ዘይተጠዓሱን እዩ ማለት እዩ። እቲ ካልኣይ ህልኽ እዩ። መዝሙር 32:9 ከምቶም ኣእምሮ ዘይብሎም ናባኻ ምቕራብ ስለ ዝኣበየ ብልባብን ብልጓምን ዝግርሑ ኣፍራስን ኣባቐልን ኣይትኾኑ ይብለና ማለት እዩ። ስለዚ እቲ ዝዓበየ ኣብ ህይወት ክርስትና እውን እቲ ንኸይንሳሕ ምስ እግዚኣብሔር ህልኽ እንትገጥም ማለት እዩ። ምስ ቤተ ክርስቲያን ህልኽ ንገጥም። ስለዚ ንንስሓ ዝኸውን ንኣእምሮን ግዜን ሓሳብን የብልናን ማለት እዩ። ሳልሳይ ዕልወት እዩ። ዘዳግም 9:24 ካብታ ዝፈለጥኩኹም መዓልቲ ነጀው ንእግዚኣብሔር ዓለውቲ ኢኹም ዝነበርኩም። ስለዚ ኩሉ ግዜ ብዕልወት እንድሕዳ ትነብር ኮንካ ሓደ እቲ ንኸይትንሳሕ ዝኽልክለካ ረቋሒታት ሓደ ሳልሳይ ዕልወት እዩ ማለት እዩ። መንፈሳዊ ዑረት። ኢሳያስ 59:10 ከም ዕዉራት ንመንደቕ ሃሰስ ንብሎ፣ እወ ከምቶም ዓይኒ ዘይብሎም ሃሰስ ንብሎ ኣለና። ቀትሪ ከሎስ ከም ብግዜ ጽልግልግታ ደርገፍገፍ ንብል፣ ምስ ሙሉእ ሓይልና ከም ምዉታት ኮንና። ስለዚ እቲ መንፈሳዊ ዑረት ከዓ ኣዝዩ ብርሃን እንዳረኣኻ ኣብ ጸልማት ዝገርም፣ ልክዕ ከምቲ ፈሪሳውያን ማለት እዩ። እቲ ብርሃን ዝኾነ ክርስቶስ ምሳኣቶም ከሎ ንሳቶም ዕዉራት ነይሮም ማለት እዩ። ሓደ እቲ መገዲ ጽድቂ ንኸይርዩ ዝኸልከሎም መንፈሳዊ ዑረት ነይሩ። ኣምላኽ ካብ ከምዚ ኣይትሰውረና። ሓሙሻይ ንዕቀት፣ እዚ እውን ምስ ትዕቢት እውን ክነመሳስሎ እውን ንኽእል ኢና። ሻድሻይ መንፈሳዊ ጽመት፣ ምጽማም። ንሱ ድማ ኺድ እሞ ነዚ ህዝቢ እዚ ምስማዕሲ ስምዑ፣ ግናኸ ኣይተስተውዕሉን። ምርኣይሲ ረኣዩ፣ ግናኸ ኣይተለልዩን ኢልካ ተዛረቡ። ምእንቲ በዒንቶም ከይርእዩ፣ በእዛኖም ከዓ ከይሰምዑ፣ ብልቦምን ከየስተውዕሉ፣ ከይምለሱ እሞ ከይሓዊስ ንልቢ እዚ ህዝቢ እዚ ድፈኖ። ነእዛኖም ኣጽምመን፣ ነዒንቶም እውን ዓምተን ኢሉ ተዛረበኒ። ኢሳያስ 6 ካብ 9 ክሳብ 10። እንሆ እዝኖም ዘይተገዝረ እዩ፣ ክሰምዑ ከዓ ኣይክእሉን እዮም። እንሆ ቃል እግዚኣብሔር ነውሪ ኮይንዎም እዩ እሞ ባህ ኣየብሎምን። እምበኣር ከ ምእንቲ ክሰምዑስ ንመን ደኣ ክዛረብ? ኣብ ቅድሚ መንሲ ክምስክር እየ? ኤርምያስ 6:10። እቲ ቃል ኣዝዩ ከቢድ እዩ። ይሰምዑ ኣለዉ፣ ግን ጸማማት እዮም። ይርኢ ኣለዉ፣ ግና ኸዓ ኣይለልይዎን ነቲ ዝርእይዎ ዘለዉ። ብልቦም ከየስተውዕሉ ከይሓውዩ ምሕረት ከይረኽቡሲ ልቦም ኣጽመሙ፣ ኣዒንቶም ኣዕወሩ ማለት እዩ። ምሕረት ኣምላኽ። ምሕረት ኣምላኽ መሰረት ህላወ ዘርኢ ሰብ እዩ። እግዚኣብሔር ምሕረቱ እንተዝኸልእ ይትረፍ ብመንፈስ ብስጋ ብህይወት ዝነብር ሓደ እኳ ኣይምሃለወን። ኩሉ ኣብዛ ምድሪ ዘሎ ሓጥእን ጻድቕን ሰብ ብምሕረት ኣምላኽ እዩ ብህይወት ዝነብር ዘሎ። ለውሃቱ፣ ምሕረቱ ካብ ህይወት ዝበልጽን ህይወት ዝህብን እዩ። ኣብ መዝሙር 63:3፣ እስመ ይኄይስ እምኀየውስ ኃይልከ ከናፍርየ ይሴብሐከ ለውሃትካ ይብሎ። ኣብቲ ትግርኛ፣ ኣብቲ ግእዝ ከኣ ሳህልኻ ካብ ህይወት ይበልጽ እዩ እሞ ከናፍረይ ክወድስኻ እዩ። ስለዚ ኣብዛ ህይወት፣ ኣብዛ ምድሪ እዚኣ እቲ ሓደ ወሳኒ ብህይወትና ማለት እዩ፣ ንሕና ጻድቃን ስለ ዝኾንና ዘይኮነስ ምሕረቱ ብዙሕ ስለ ዝኾነ እዩ ክሳብ ሕጂ ዘንብረና ዘሎ ኣምላኽ። ወሰን የብሉን፣ ምሕረቱ ገደብ የብሉን። ኣብ መዝሙር ዳዊት 135 እንድሕር ዳኣ ርኢናያ፣ እስመ ለዓለም ምሕረቱ፣ እስመ ለዓለም ምሕረቱ እንዳበለት እያ ትኸይድ ማለት እዩ። እተን እስመ ለዓለም ምሕረቱ እንድሕር ዳኣ ኣውፂእናየን ሲ ሓፀርቲ እየን እተን ቁፅርታት ማለት እዩ። ስለዚ ምሕረቱ ንዘለዓለም እዩ ማለት እዩ። ገለ ምሕረት ኣምላኽ ንምጥቃስ፣ ምሕረቱ ማዕረ ህላውነኡ ዘለዓለማዊ እዩ። ደረት ኣልቦን ዘይውዳእን እዩ። ምሕረቱ ኩሉ ግዜ ሓዲስ እዩ። ጥራይ ዘይጠፋእናሲ ሳላ ምሕረት እግዚኣብሔር እዩ ይብል ኤርምያስ እውን። ምሕረቱ ንንስሓ የተባብዕ። ዮኤል 2:13፣ ንሱ ንኹራ ደንጋይ ብሳህሊ ኸኣ ምሉእ፣ ብእከይ ድማ ተጠዓሳይ ርህሩህን መሓርን እዩ እሞ፣ ክዳንኩም ኣይኮነን ልብኹም ደኣ ቅደዱ፣ ናብ እግዚኣብሔር ኣምላኽኩም እውን ተመለሱ ይብለና። ምሕረቱ ሕድገት ሓጢኣት ይህብ። ግናኸ እቲ ብምሕረት፣ ኤፌሶን 2:4፣ ግናኸ እቲ ብምሕረት ሃብታም ዝኾነ ኣምላኽ ምእንቲ እታ ብኣ ዘፍቀረና ዓባይ ፍቕሩ ንሕና ብበደልና ምዉታት ከለናስ ምስ ክርስቶስ ህያዋን ገበረና፣ ብጸጋ ኢኹም ዝደሓንኩም ይብለና። ምሕረቱ ድሕነት ከም ዝከኣል ዝገብር እዩ። ቲቶ 3:5፣ ንሱ ብምሕረትን ብምሕጻብ ሓድሽ ልደትን ብምሕዳስ መንፈስ ቅዱስን እዩ ዘድሓነና እምበር ንሕና ብዝገበርናዮ ግብሪ ጽድቂ ኣይኮነን። ምሕረቱ ቅጽዓት ከም ዝድንጉን ንንስሓ ዕድል ከም ትረክብን ይገብር። ቀዳማይ ጴጥሮስ 3:20፣ ትዕግስቲ ኣምላኽ ብመዓልታት ኖህ ምስ ተጸበየት፣ እታ መርከብ ክትስራሕ ከላ ብኣ ሒደት ማለት ሸሞንተ ነፍሲ ብማይ ዝደሓነላ ነቶም ቀደም ዘይኣመኑ ሰበኸሎም ይብለና። ነቶም ኣብ ግዜ ኖህሲ እግዚኣብሔር ክንደይ ዓመት እዩ ተጸቢዎም? 120 ዓመት። ራእዩ እሞ እቲ ምሕረቱ እዩ ሕጂ፣ እቲ ምሕረቱ ገደብ ስለ ዘይብሉ እዩ። እቲ ምሕረቱ ንቕጽዓት ይድንጉ፣ ንንስሓ ዕድል ክንረክብ ይገብረና ማለት እዩ። ስለዚ ኣብታ ኖህ ዝነበረላ ዘመን ንሱ ጥራሕ ጻድቕ ስለ ዝነበረ፣ እቶም ብምሉኦም ካብ እግዚኣብሔር ዓልዮም ዝነበሩ እግዚኣብሔር 120 ዓመት ተጸቢዎም። ግን ኣይተመለሱን። ዝገርም እዩ። ዝተፈላለየ መንገድታት እግዚኣብሔር ሓደ ግዜ ወላ እቲ ናቱ መቕጻዕቲ እውን ሲ ኣብ ህይወትካ ዝመጽእ ንምሕረት ይልውጦ እዩ። ኣብ መዝሙር 78:38፣ ንሱ ግና መሓሪ ኮይኑ ኣበሳኦም ይቕረ በለሎም ኣየጥፍኦምን ከኣ፣ ንኽረኡ ብዙሕ ግዜ መለሶ፣ ንኹሉ ቁጥዖ ድማ ኣይደርግሖን ይብል። ሓደ ሰብኣይሲ ግብ ዝበለ ጸልማት ይኸይድ ነይሩ። ኣዝዩ ድቕድቕ ጸላም ማለት እዩ። ሕጂ እንዳኸደ እንዳኸደ ኣብ ቅድሚኡ ኣዝዩ ዓብዪ ዝኾነ ጸድፊ ገደል ኣብ ቅድሚኡ። እሱ ኣይርእዮን እዩ ዘሎ፣ ምክንያቱም ጸልማት ግብ ድቕድቕ ጸልማት እዩ ዝኸይድ ዘሎ። ሕጂ እግዚኣብሔር በርቂ ገይሩ መስ ምስ ኣበሎ ሽዑ ብርሃን ኮይኑ ተረኣየ ገደል እዩ። ለካ ብመዓትካ እውንሲ ትምሕር ኢኻ ኢልዎ ንእግዚኣብሔር። ስለዚ ኣብዛ ጸላም ዓለም ክንከይድ ከለና እግዚኣብሔር ብዝተፈላለየ መንገዲ ገይሩ ኣባና ምሕረት ክእውጅ ከሎ ዝተፈላለየ መንገዲ ክገብረና ክመፀና ይኽእል እዩ ህይወትና። ስለ ነታ ዕድል እቲኣ ነታ ህሞት እቲኣ ክንጥቀመላ ክንክእል ይግባኣና ማለት እዩ። እዚ እውን ሳላ ምሕረትካ እዩ ክንብል ይግባኣና ማለት እዩ። እግዚኣብሔር ኩሉ ግዜ ናይ ምሕረት ተስፋ ይህብ። ምሕረት ኣምላኽ ክውዳእ ይኽእል ዶ? ቀሪበ። ጎይታና ኢየሱስ ምእንቲ ምሕረቱ እዩ ተሰዊኡ። ኣብ ክርስቶስ ዘየለ ኣብ ቁጥዓ ኣምላኽ እምበር ኣብ ምሕረት የለን። ስለዚ ድማ ምሕረት ህይወት የብሉን። ዮሃንስ 3 ካብ 15 ክሳብ 16 ዘሎ ኣታ ወርቃዊ ጥቕሲ እውን ኣብኣ ዘላ ኩላትና ነንብባ። ምሕረት ኣምላኽ ዘይውዳእ እኳ እንተኾነ ንሰብ ዝተመደበ ናይ ምሕረት ዘመን ግና ክውዳእ ይኽእል እዩ። ንዘመን ምሕረትና ክንጥቀመሉን ምሕረት ኣምላኽ ክንቅበልን ብቑዓት ዝገብረና ድማ ሓቀኛ ንስሓ እዩ። እቲ ኣብ ንስሓ ዘየለ ኣብ ምሕረት የለን። ብንስሓ ናብ ኣምላኽ ዘይተመልሰ ሰብ ሕድገት ሓጢኣት ኣይረክብን። ናይ ዝኾነ ምስጢር ቤተክርስትያንን ናይቲ ብደም ክርስቶስ ዝርከብ ረብሓን ተኻፋሊ ክኸውን ኣይክእልን እዩ። ግዜ ምሕረታ እዩ። እቲ ምዱብ ግዜ በፂሑ። ባሮትካ ንእመና ኣፍቂሮም ብሓመድ ኸዓ ጉህዮም እዮም እሞ ክትትንስእ ንጽዮን እውን ክትርህርሃላ ኢኻ እዩ። መዝሙር 102። ምስ ቀረበ ነታ ከተማ ምስ ረኣያን ከምዚ ኢሉ በኸየላ፣ ኣየ ንስኺ በዛ መዓልትኺ ንሰላምኪ ዝኸውን ነገር እንተትፈልጢ፣ ሕጂ ግና ካብ ዓይንትኺ ተኸዊሉ ኣሎ። ጸላእትኺ ቀጽሪ ቀጺሮም ክዘሩኺ መዓልቲ ክትመጽእ እያ እሞ ክኸቡኺ፣ በዝን በትን ከኣ ከጽብቡልኪ እዮም። ዘመን ምሕረትኪ ሰኣን ምፍላጥክስ ንዓኽን ናባኺ ንዝነብሩ ደቅኽን ክግምጥሉኺ እምኒ ኣብ ልዕሊ እምኒ ኣይክሓድጉን እዮም ኢሉ ጎይታና ንኢየሩሳሌም ኣልቂሱላ፣ ንይሁዳውያን ኣልቂሱላ። ዘመን ምሕረትኪ ሰኣን ምፍላጥኪ። ኣቐዲምና እንታይ ኢና ኢልና? እቲ ምሕረት ኣምላኽሲ ኣይውዳእን፣ ግን እቲ ንሰብ ዝተመደበ ናይ ምሕረት ዘመን ግን ይውዳእ ኢልና ማለት። ስለዚ ምሕረት ተዋሂብዋ ነይሩ። ብዓብዩ እቲ ክርስቶስ ዝኾነ ብኣካሉ መፂኡ ንዑ ኸዓ ኣይተቐበለቶን እኳ ደኣ ሰቒላቶ። ሽዑ ክርስቶስ ምስ ረኣያ ናብ ኢየሩሳሌም ክኣቱ ከሎ በኺላ። ዘመን ምሕረትኪ ሰኣን ምፍላጥክስ ንዓኽን ኣባኽን ዝነብሩ ደቅኽን ክግምጥልኺ እምኒ ኣብ ልዕሊ እምኒ ኣይክሓድጉልክን እዩ ክርስቶስ ኣልቂስላ። ብሓቂ ዘመን ምሕረትካ ካብ ዘይምፍላጥ ዝኸፍእ ነገር የለን ማለት እዩ። ስለዚ እስራኤል ከዓ ከምቲ ጎይታ ዝበላ ናብ 70 ዓመተ ምህረት ፈሪሳ ማለት እዩ። ኢየሩሳሌም ብምልእታ ተደምሲሳ። ጸጋ ኣምላኽ፣ ጸጋ ነጻ ህያብ ናይ ኣምላኽ እዩ። ካብ ኣምላኽ እንቕበሎ ዘበለ ኩሉ ንስጋውን መንፈሳውን ህያብ ጸጋ ይበሃል። ካብ ኣምላኽ ጸጋ ክቕበል ዘይግብኦ ሰብ ፈጺሙ የልቦን። ጸጋ ኣብዛ ምድሪ እዚኣ ንህይወት ክርስቶስ ምእንቲ ክንነብራ፣ ማለት ህይወት ክርስቶስ ኣባና ምእንቲ ክገሃድ ዝወሃበና ህያብ። ውህበታት መንፈስ ቅዱስ፣ ውህበት ጸጋ ተባሂሎም ዝስየመሉ ምኽንያት ከኣ ንሱ እዩ። ሮሜ 12:6 ንመልከት። ጸጋ ዝኽእል ሓይሊ ወይ ጥበብ ናይ ኣምላኽ እዩ። ከነገልግል፣ ክንፍተን ወይ እውን ንቡር ማሕበራውን መንፈሳውን ናብራና ክንነብር ከለና ብጽድቂ ክንፍጽሞ ዘኽእለና ሓይሊ እዩ። ኣብ ግዜ ሕማም ነቲ ስቓይና ክንዕገሶን ክንዕወተሉን ዘኽእለና ጸጋ ኣምላኽ እዩ። ኣብ ኣገልግሎትና ዕዉታት ዝገብረና ጸጋ እዩ። ኣብ ግዜ ዝርርብ እቲ ዝግባእ ቃላት ክንዘራረብ ዘኽእለናን ንዘረባና ዘቃምምን ጸጋ እዩ። ቆሎሴ 4 ካብ 5 ዘረባኹም ብጸጋ ተቓመመ ይኹን ይብለና። ተዓንቂፍና ናብ ሓጢኣት ንምውዳቕ ክንፍተን ከለና ጸጋ ኣምላኽ እዩ ደጊፉ ዘቑመና። ካብቶም ዘጥቅዑና ብጸጋ ኣምላኽ እንሕሎ። ኣብ መንፈሳዊ ጉዕዞና ንዘጋጥሙ ከበድቲ ኩነታት ብሓይሊ ጸጋ ኢና ንስዕሮም። ብጽድቂ ናብ ዘለኣለማዊ ህይወት እንበቅዕ ጸጋ ክርስቶስ ኣባና ምስ ዝገዝእ እዩ። ጎይታና ኣብቲ ሓጢኣት ዝበዝሖ ጸጋ ዝዕዝዘሉ ምኽንያት ከኣ ንሱ እዩ። ንግፍዕን ዓለማዊ ትምኒትን ክሒዱ ብጽድቅን ቅድስናን ክመላለስ ዝኽእል እቲ ጸጋ ኣምላኽ ዘለዎ ሰብ ጥራይ እዩ። ትምክሕትና ብጥበብ ስጋ ዘይኮነስ ብጸጋ ኣምላኽ ከም እተመራሕና፣ ንሕና ኣብዛ ዓለም እዚኣ ምናዳ ኣባኻትኩም ብቅድስና ኣምላኽን ንጽህናኡን ከም እተመላለስና፣ እዚ ናይ ሕልናና ምስክር እዩ ይብል ሃዋርያ ቅዱስ ጳውሎስ። ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ እውን ምድሓን ኣምጺኡ። እቲ ብሩኽ ተስፋን ናይቲ ዕዙዝ ኣምላኽናን መድሓኒናን የሱስ ክርስቶስ ምግላጽ ክብሪ እናተጸበና፣ ግፍዕን ዓለማዊ ትምኒትን ክሒድና ኣብዛ ዓለም እዚኣ ብጥንቃቐን ጽድቅን በምልኾን ክንነብር ይምህረና ኣሎ። የሱስ ክርስቶስ ካብ ዓመጻ ዘበለ ምእንቲ ሓራ ከውጽኣና፣ ንሱ እውን ንሰናይ ግብሪ ዝቐንን ገንዘቡ ዝኾኖን ህዝቢ ምእንቲ ከምጽእ ኢሉ ነፍሱ በጃና ኣሕለፈ ይብል። ህላውነት ጸጋ ኣብ ህይወትና። ጸጋ ዘሎካን ዘይብልካን ኣብቲ ዝርርብካን ተግባርካን እዩ ዝገሃድ። ምኽንያቱ ጸጋ ዘይብሉ ሰብ የልቦን። ኩላትና ኣለና። እንተኾነ ነቲ ዘለና ጸጋ ክንጥቀመሉ ክንገብሮም ዘለውና ኣርባዕተ ነገራት ኣለዉ። ጸጋና ምልላይ፣ በቲ ዘለና ዕጉባት ምዃን፣ ጸጋና ምዕቃብ፣ ጸጋና ምምሕልላፍ እዮም። ንኣብነት ሳምሶምን ነቢይ ኤርምያስን ሓደ ዓይነት ናይ ናዝራውነት ጸጋ ተዋሂብዎም። ሳምሶም ናይ ዓቀቦን ጥራሕ ዘይኮነስ በቲ ናይ ናዝራውነት ጸጋኡ እዩ ጠፊኡ። ነቢይ ኤርምያስ ግና ነቲ ዝተዋህቦ ናይ ናዝራውነት ጸጋ ብግቡእ ስለ ዝዓቀቦን ዋጋ ስለ ዝኸፈለሉን ክሳዕ ፍጻሜ ኣዕብይዎ፣ ንህይወቱ እውን ብጸጋ ኣዕብይዋ። ስለ ቃሉ እግዚኣብሔር ይመስገን። ናይ ሎማዓንቲ ትምህርቲ ኣብዚኣ ደው ክነብላ ኢና። ዝመጽእ ዘሎ ድሕነት ብጸጋ እዩ ዝርከብ ዝብል ንኡስ ኣርእስቲ ንምሃር ኢና። እግዚኣብሔር ይመስገን። ኣብዚኣ ወዲአ ኣለኹ። ሕራይ፣ እቲ በቦና በበይ ቀሺ ኣፈወርቂ ገይሩ ዝመሃረና፣ ዝመዓደና፣ ዘለበመና፣ ተስፋ ዝሃበና፣ ዝገሰጸና ልዑለ ባህሪ ፈጣሪና ናይ ባህሪ ምስጋና ይብጽሓዮ። ነቦና ኣበይ ቀሺ ኣፈወርቂ ኸኣ፣ በቲ እግዚኣብሔር ዝሃቦም ጸጋ ጥበብ ግቡእ ምድላዋት ገይሮም ኣብ ጉባኤ እዚ ኣበርክቶ እዚ ንዝገበሩልና ቃለ ህይወት የስምዓልና ንብል። ሕጂ ናይ ጉባኤ ግዜና እዩ። ካብቲ ኣቦና ሒዞሞ ዝጸንሑ ካብ 7.7 ጀሚርና፣ 7.8፣ 7.9 መወዳእታ በጺሕና ኣለና። ምስጢረ ንስሓ ከምቶም ካልኦት ምስጢራት ኣብ ፍሉይ እዋናት ወይ ንፍሉያት ሰባት ዝፍጸም ዘይኮነስ፣ ንነፍሲ ወከፍና ካብ ዝዓበየ ክሳብ ዝነኣሰ፣ ካብ ዝጠጠሰ ዝቐሸሸ ንኹሉ ዝምልከት ኣብ መዓልታዊ ናብራና ዘድሊ ምስጢር ስለ ዝኾነ፣ ምንሳሕ እንታይ እዩ? ካህን ከመይ ክኸውን ይግብኦ? ተነሳሕቲ ክፈልጥዎን ክገብርዎን ዘለዎም ኣብ ግዜ ንስሓ፣ ቦታ ንስሓ፣ ብምሉእ ዘድሊ ነገር ክንመሃሮ ኣምሲና ኢና እሞ፣ ተወሳኺ ሓሳባት እዚ እውን የድሊ ንብሎ። ብዙሓት ሰብ ሞያ ርኢ ኣለኹ ኣብዚ ጉባኤና። ከምኡ እውን እዚ ኣይተረድኣንን፣ ኣቦና ክገልጽዎ ከለዉ እዚ ኣይተረድኣንን፣ ዝያዳ መረድኢ የድልየና ኣሎ ንብሎ። እቲ ግዜና ክንጥቀመሉ ምእንቲ፣ እቲ ዓውደ ምሕረት ናብ ጉባኤ የመሓላልፎ ኣለኹ። ኣቦና ይሰምዑና ኣለዉ። እቲ ሕቶታት ከኣ ኣቦና ክምልስዎ እዮም። ሕራይ ይስማዕ ኣሎ ድዩ? ወስማዕ ኣሎ ኣቦና። ሕራይ። ክሳብ ትዳለው ምናልባት ካብ ግዜኹም ግዜ ከይወስድ እንታ ተሰከፍኩ እየ። ኣቦና ብዛዕባ ምስጢረ ንስሓ ንኻህን ዝግባእ ብንስሓ ዝተረኽበ ምስጢር ክዕቀብ ከም ዘለዎ፣ እዚ ፍቓድ እግዚኣብሔር ሕጊ ቤተ ክርስቲያን ምዃኑ ክገልጹልና ጸኒሖም። ኣብ ዓለማዊ ሕጊ ኸኣ እቶም ምስጢር ዝረኽቡ ኣካላት ዳኛ ከምኡውን ሓኪም እዮም። ዳኛ፣ ሓኪም፣ ካህን ማለት እዩ። ዳኛን ሓኪምን ንድሕነት ሃገር ዘድሊ ምስጢር ተሓቲቶም ንዝምልከቶ ኣካል ከረክቡ ሕጊ ክሓትት ከሎ፣ ካህን ግን ብዝኾነ ይኹን ምኽንያት ብንስሓ ዝረኸቦ ምስጢር ከረክብ ሕጊ ኣየገድዶን እዩ። ስለዚ ዋላ በቲ ዓለማዊ ሕጊ እውን እዚ ዓይነት ዕድል ኣለዎ፣ ኩላህና ንኽንፈልጦ ኢለ። ቀሊሉ ድዩ ከቢዱ ድዩ? እንታይ ኩላና ስቕስቕ ኢልና ደኣ? ኣቦና መሪጌታ። ኣቤት፣ ኣዴና ኣበባ። ከመይ ኣምሲኹም? እግዚኣብሔር ይመስገን፣ ደሓን ዶ ኣምሲኹም? እግዚኣብሔር ይመስገን። ቃለ ህይወት የስምዓልና ኣቦና ቀሺ ኣፈወርቂ። ኣሜን። እዛ ዘይበርሀትለይ ምሕረት ኣምላኽ ክውዳእ ይኽእል ዶ ትብል እያ እሞ፣ ምሕረት ኣምላኽ ዘይውዳእ እኳ እንተኾነ፣ ንሰብ ዝተመደበ ናይ ምሕረት ዘመን ግን ክውዳእ ይኽእል እዩ ትብልሲ ከመይ ኣይበርሀትለይ። ሕራይ፣ ይሰምዑ ኣለዉ ቀሺ ኣፈወርቂ። ሚት ኣለኹም ኣቦና። ናብ ኣቦታት እስከ፣ ኣበይ ቀሺ ተስፎም ወይ ኣበይ ቀሺ ወልደትንሳኤ ናባኹም። ደሓን መዕፀዊ፣ እታ ቃለ ምዕዳን መዕፀዊ ስለ ዘላሃንስ ናባኹም ይብሉ ኣለዉ ኣበይ ቀሺ ወልደትንሳኤ። ኣበይ ቀሺ ተስፎም ወይ ናባኹም ኣበይ መርጌታ። ኣበይ ቀሺ ተስፎም ከዓ ቢዚ እዮም ዘለዉ መስለኒ፣ ምልክት ኣይገበሩን ኣለዉ። እሞ ናባኹም። ሕራይ፣ ክብሪ ሃበለይ ኣባ ቀሺ ኣፈወርቂ። ኣነስ ከም ኣላይ መራሕ መድረኽ እንድየ ዘለኹ፣ መልሲ ናባኹም እዩ። ክብሪ ሃበለይ። ነተሓጋገዝና ደሓን በልዋ ፍቓዲ። ሕራይ፣ እሞ ክብሪ ሃበለይ። እታ ብትኽክል ተቐሚጣ ኣላ፣ ኣቦና እውን ብትኽክል ገሊጾም እዮም። ምሕረት ኣምላኽ ኣይውዳእን እዩ። እቲ ንዓና ዝተዋህበ ናይ ምሕረት ግዜ፣ ናይ ንስሓ ግዜ ግን ክውዳእ ይኽእል እዩ። ብንጽርቲ እዮም ኣቐሚጦማ ማለት እዩ። ምሕረት ኣምላኽ ኣይውዳእን እዩ። እቲ ንዓና ዝተዋህበ ናይ ምሕረት ግዜ፣ ናይ ንስሓ ግዜ፣ ናይ ፍርዲ ኣምላኽ ግዜ ግን ክውዳእ ይኽእል እዩ። ምሕረት ይውዳእ፣ ማዕጾ ይዕጾ፣ ናብ ፍርዲ ንሰጋገር ማለት እዩ። ንኣብነት ኣብ ወንጌል ማቴዎስ ምዕራፍ 25 ካብ 1 ክሳብ 13 ብዛዕባ እተን 10 ደናግል፣ ብዛዕባ እተን ሓሙሽተ ክዕድጋ ከይደን ዓዲገን መፅየን እየን። ማዕጾ ግን ተዓጽዩ ጸኒሑ። ስለዚ ኸኣ እዩ ንጽባሕ ኣይትበሉ። ኢትበሉ ለጀሰም እስመ ጀሰም ትሄሊ ለርእሳ ወየኣክላ ለዕለት እከያ። ኩሉ ግዜ ቅድስት ቤተ ክርስቲያን ብቓል እግዚኣብሔር መሰረት ሓቋቆኹም ዕጡቕ መብራህትኹም ብሩህ ይኹን። ጎይታኹም ኣበየናይ ሰዓት ከም ዝመጽእ ኣይትፈልጡን ኢኹም። ንግሆ ወይ ምሸት፣ ፍርቂ መዓልቲ ወይ ፍርቂ ለይቲ፣ ኣብ ሳልሳይ ወይ ኣብ ካልኣይ ሕልዋ ናይ ለይቲ ኣበየናይ ከም ዝመጽእ ኣይትፈልጡን ኢኹም እሞ ኩሉ ግዜ ዝተዳለኹም ኩኑ። ስለዚ እቲ ንዓና ዝተዋህበ ናይ ንስሓ ግዜ፣ ናይ ፍቕሪ ኣምላኽ ግዜ፣ ናይ ምሕረት ግዜ በቲ ኣውደ ዋርሕ ናይ ኣምላኽ ስለ ዝልካዕ ጋና እየ ዘለኹ፣ ብዕድመ ንእሽተየ፣ እዝን እዝን ክሰርሕ ኣለኒ፣ እዚ ምስ ገበርኩ እየ ዝንሳሕ ኢልና ብፍጹም ንጽባሕ ክንብል ከም ዘይብልና ይገልጽ እሞ እቲ ንዓና ዝተዋህበ ናይ ምሕረት ግዜ ናብ ፍርዲ ስለ ዝቕየር፣ ስለ ዝውዳእ፣ ነዚ ከይተወድአ ከሎ ሕጂ እዩ እቲ ግዜ ምድሓን፣ ሕጂ እዩ ከም ዝብለና። ስለዚ ኸኣ እዩ ቤተ ክርስቲያን ኩሉ ግዜ ንምስጢረ ንስሓ ትእውጆ ዘላ። ተናኺፈ ይኸውን ተስፋ ገብር ኣዴና ኣበባ። እወ፣ በሪሃትለይ። ቃለ ህይወት የስምዓልና። የቐንየለይ። ኣሜን ኣሜን። ንኹላህና ቃለ ህይወት የስምዓልና። ሕራይ ንቀዳደም ምስታ ግዜና። እታ ግዜ ለባም እያ፣ እታ ሰዓት ጠጠው ኣይትብልን እያ፣ ስራሓ እያ ትሰርሕ። እሞ ኣነ ክሓትት ዶ? ሕራይ። ሕራይ፣ ናተይ ሕቶ እንታይ እያ? እቲ ንስሓስ ንኣባ ነፍስና ክንህብ ከለና ምስ እግዚኣብሔር የተዓርቐና። እቲ እምነት ኣነ ይኣምኖ እየ ኩሉ ነገር፣ ግን ንኩላህና ክበርሃልና ምኽንያት መታንሲ ስለምንታይ ኢና ብቐጥታ ምስ ኣምላኽሲ ኣምላኸይ ይቕረ በለለይ ኢልና ደይንጽሊ እሞ ደይንተዓረቕ ዝብል ትምህርቲ ስለ ዘሎ፣ ኣነ በቲ ናተይ ንስሓ ክትንሳሕ ከለኻ እቲ ሂሊንግ ይጅምር እየ ድብል ኣነ። ንቐሽኻ ክትነግሮ ከለኻ እቲ ተሸኪምካዮ ዝነበርካስ ቅልል እዩ ድብለካ። እቲ ቀሽኻ ይመርሓካ እንታይ ከም ትገብር። ግን ንከምዚ ዓይነት ትምህርቲ ደምህሩ እንታይ እዩ በቲ ናህና ሃይማኖት ስለምንታይ ብቐሺ ጌርና ንስሓ ንህብ? ይቐንየለይ። ሕራይ፣ ብጣዕሚ ጽቡቕ ቃለ ህይወት የስምዓልና። ኣብ ግለሰባት ጥራይ ዘይኮነ፣ ብቐንዱ እቲ ምስጢረ ክህነት ዘይኣምኑን ዘይቅበሉን ማሕበራት እውን ኣለዉ። ስለዚ ነቲ ክህነት፣ ነቲ ምስጢራት ስለ ዝነጸግዎ፣ ካብኡ ተበጊሶም እዮም እቲ ብቐጥታ ናብ ኣምላኽ ክንሳሕ ንኽእል ኢና ዝብልዎ። ኣበይ ቀሺ ይሰምዑ ኣለዉ። መልሲ ናብ ኣቦና፣ ናብ ኣበይ ቀሺ ኣፈወርቂ። ሰናይ፣ ጽብቕቲ። ኣቦና ኣበይ ቀሺ ተስፎም ኣለዉ። ናባኹም ኣበይ ቀሺ ተስፎም። ኣቦ ቀሺ ግበር ደሓን። ዳርጋ መሊስዋ እንዲ ብመርጌታ እሞ ቀጽላ ኣላ ጅኻ። ቀጽሉ ጥራሕ። ደሓን በል ክትምልእ ኣላኒ ሽለ ቢላሲ። ኣብቲ ታሪክ እንተ ርኢናዮ ኣብቲ መጀመርያ እዋን ኣብቲ ዘመን ሃዋርያት ወይ ኣብቲ ድሕሪኦም እውን ብእኩብ እኳ ደኣ ንበይኖም ዘይኮነስ ብእኩብ እውን ኣብ ቅድሚ ኩሉ ይናዘዙ ወይ ይንስሑ ከም ዝነበሩ እዩ ዘርእየና። ድሓር ግን ከም ስርዓት ተገይሩ ኣይኮነን፣ ንካህን ጥራይ ደኣ ክዛረቡ ኣለዎም፣ ምስ ካህኖም ጥራይ ደኣ ክዘራረቡ ኣለዎም ኢላ ቤተክርስትያን ስርዓት ገይራ፣ ንስኻ ኣብ ቅድሚ ካህኖም። እዚ ኸኣ መሰረት ቃል ኣምላኽ ብምግባር ማለት እዩ። ኣብ ቅድሚ ሰብ ዝተኣመነኒ ኣነ ድማ ኣብቲ ቅድሚ ሰማያዊ ኣቦይ ክእመኖ እየ ይብል። ሕጂ ንሓጢኣትካ ኣብ ቅድሚ ካህን ንእግዚኣብሔር ኢኻ ትነግር ዘለኻ። ሕጂ እቲ ዝንገር ዘሎ እውን ንእግዚኣብሔር እዩ ክንፈልጣ ዘለና። ግን ከይሓፈርካ፣ ከይሓባእኻ፣ ንሰብ ከይፈራሕኻ ንእግዚኣብሔር ክትነግር ከለኻ፣ እዚ እቲ ቅኑዕነት ናይ ንንስሓ ምምጻእኻ እዩ ዝነግር ማለት እዩ። ድሕሪኡ እቲ ኣብቲ ጥፉእ ወዲ ከም ንሪኦ ድማ እዚ ዝተቐበለ ኣቦ ከሎ እንታይ ኢልዎ ግን ነቶም ኣገልገልቲ ክዳኑ ቀይሩሉ፣ መግቢ ቀርቡሉ ከኣ ኢልዎም። ሕጂ ታራ ናይ ካህን ኣብዚኣ እያ ዘላ። ክዳኑ ቀይሩሉ፣ እቲ ንስሓ ንዕኡ ምሃብ ማለት እዩ። መግቢ ድማ ድሕሪ ንስሓ ዝመጽእ ዘሎ ቅዱስ ቁርባን ምስራዕ ማለት እዩ። ናብ ቁርባንካ ምጻእ። ሕጂ ኣብ ኩሉ ኣብ ትሕቲ እግዚኣብሔር ኢና ንገብሮ። ናይቲ ተነሳሒ ትብዓት፣ ቅኑዕነት፣ ኣብ ሃዋርያ ያዕቆብ ድማ ከም ዝበለና ሓጢኣት ሕድሕድኩም ተናዘዙ ዝብል እቲ ንእኩብ ዘይኮነ ሕጂ ንሓደ ንዝተወሰነ ካህን ከምዚ ክንመሃረሉ ዝጸናሕና ናተይ ዝበልካዮ እሞ ኸኣ ኣብ ቅድሚ እግዚኣብሔር ብሓባር ኮይኑ ጸሎት ዝጽሊ ምሳኻ እቲ ምሕረት ኣምላኽ ክፉት ምዃኑ ዘተባብዓካ ዝነግረካ ጸጋ ኣምላኽ ንዓኻ እውን። ምኽንያቱ ሓጢኣት ትገብር ከለኻ ኩሉ እዚ ጸልሚቱ ተዓጽዩ እዩ ነይሩ። ተስፋ ብልካ ንስኻ ኣይትትስእን ኢኻ ዝብል ድምፂ ጥራይ ናይ ሰይጣን ኢኻ ትሰምዕ። እዛ መስኮት ናይ እግዚኣብሔር ግን ኣይኮነን ንዓኻ እዩ ዝፅበ ዘሎ እግዚኣብሔር፣ ንዓኺ እዩ ዝፅበ ዘሎ እግዚኣብሔር ምሕረት ኣምላኽ እዚ ንዓኺ እዩ ክብል በይንኻ ትኾንካ እሞ በይንኻ ናብ ጥፍኣት መንገዲ ጥራይ እያ ትኸውን ዘላ። በይንኻ ምስ እግዚኣብሔር ክትዛረብ ትኽእል ኢኻ። እወ ክትዛረብ ከምቲ ዝተምሃርናዮ እኮ ክትፅሊ ኣለካ። ናብ ንስሓ ክትመፅእ ከለኻ እውን ጸሊኻ ሓጢኣትካ እናተንተንካ እናዘከርካ ክትነብር ከም ዘለካ እዚ እሙን እዩ። ኣብ ቅድሚ ካህን ግን ከምታ ቃል ኣምላኽ መጠን ሓጢኣትና ክንናዘዝ ትብዓትና ቅኑዕነትና ዝገልጽ ኣብ ቅድሚ እግዚኣብሔር ድማ ደይንሓፍር ምዃንና እዩ። እንታይ እዮም ዝብሉ እዞም ኣቦታት? ክትሓፍሮ ዝግብኣካስ ሓጢኣት ክትገብር ከለኻ እምበር ክትንስሓ ከለኻስ ዘሕፍር ኣይኮነን፣ እኳ ደኣ ዝያዳ ከሐጉሰካን ከኹርዓካን ዝግብኦ እዩ። ምኽንያቱ ጉሕፎ ኢኻ ዘለኻ። እቲ ዝነበረ ነውሪ፣ እቲ ዝነበረ ሕማቕ ንጉሕፎ ስለ ዘለና ክንሓፍር ወይ ክንፈርሕ ኣይግብኣናን እዩ። እሞ እዚ እቲ መልስና። እቲ በበይንኻ ኮንካ ክትዛረብ ትኽእል እንዲኻ ኢለ፣ እዚ ናይ በይንኻ እሞ ግን እዚ ኸኣ ቃል ኣምላኽ ከኣ ከም ዝብለና እዩ። ርእስኻ ንካህን ኣርኢ፣ ኣብ ቅድሚ ካህን እቲ ኣብ ቅድሜኻ ኣብ ቅድሚ እግዚኣብሔር ኮይኑ ከጸናንዓካ፣ ከበርትዓካ፣ ተስፋ ኣምላኽ፣ ምሕረት ኣምላኽ ክምህረካን ክመርሓካን ዝኽእል ኣብ ቅድሚኡ ኮንካ ሽዑ እቲ ዝግባእ ክትገብር ከለኻ ድማ ተስፋኻ ምሉእ ይኸውን እዩ። ከምዚ እዩ እቲ መልስና። እታ ምኽንያት ንኸምኡ ትቐርብ ግን ነታ ክህነት ኣይጠቅምን እዩ፣ ክህነት የለን፣ ብጀካ ክርስቶስ የለን። ሊቀ ካህናት ምዃኑ እንዳኣመኑ ካህናት ክህልውዎ ከም ዝኽእሉ ኣብዚ ቃል ኣምላኽ እውን ሰሪዕዎ ከም ዘሎ እናረኣና ከለና ንዓ ዲናይ ክገብሩ ክብሉ እዮም ወይ ንዓ ክኽሕዱ ክብሉ እዮም። ነታ ንስሓ ኣብ ቅድመ ካህን ኣይተድልን እያ ዝብልዋ። ቃለ ህይወት፣ ቃለ ህይወት የስምዓልና ኣቦና ኣበይ ቀሺ ተስፎም። ኣበይ ቀሺ ኣፈወርቂ ተወሳኺ ሓሳባት ኣብዛ ኣርእስቲ እንተልዩና። ሕራይ ጽቡቕ። ኣበይ ቀሺ ጽቡቕ ገይሮም መሊሶም እዮም። ተወሳኺ እታ ሕቶ ንጽር ዝበለትሲ ንምንታይ ናብ ካህን ዘኸይድ ኣለኒ? ብቐጥታ ምስ ኣምላኽ ክዘራረብ ይኽእል እንድየ እያ እታ መልእኽቲ። ነቲ መጽሓፍ ቅዱስ ብኹሉ ሸነኹ ክንሪኦ ኣለና። ሓንቲ ጥቕሲ ቦጥቂልካ እንድሕር ደኣ ወሲድካያ ትጎድኣካ እያ። ከመይ ማለት ሲ ካብ ሓደ ህንፃ ሲ ካብ መንጎ ሓንቲ ብሊኮት ምውፃእ ማለት እዩ። ሕጂ ጎዳእነት ኣለዎ ማለት። ስለዚ ብሓፈሻ ነቲ መጽሓፍ ቅዱስ ነቲ ቃል ኣምላኽ ብኩሉ መልክዕ ሸነኹ ክንሪኦ ኣለና። ወዲ ሰብ ኣብ ህይወቱ ጽግዕተኛ እዩ። ንሕና ጽግዕተኛታት ኢና። ሓዚንና ሰባት እግዚኣብሔር ጽንዓት ይሃብኩም ክብለና ከሎ ዝስምዓናን በይንና ሰብ ዘይብልና ኮልና ዝስምዓና ክልቲኦም እሞ ነነጻጽሮ። ኣጆኻ ኢሉ ሰብ ጥፍጥፍ ጥፍጥፍ እንተቢልካ ትጸናንዕ ኢኻ፣ ተስፋ ትገብር ኢኻ ማለት እዩ። ስለዚ ብባህሪና ጽግዕተኛ ስለ ዝኾና ደቂ ሰባት፣ ስለዚ እቲ ካህን ከዓ ነቲ ኣብቲ ትምህርትና ዝተምሃርናዮ ንሱ ሓኪም ኮይኑ ዘጸናንዓካ ቃል ኣምላኽ ዝምህረካ እዩ ማለት እዩ። ስለዚ ሓደ ከምኡ እዩ። ካልኣይ ከዓ መጽሓፍ ቅዱስ ብዝግባእ ነዚ ከዓ ኣስፊርዎ ኣሎ እዩ ማለት እዩ። ናብ ካህን ምንሳሕ ከድካ ኣየድልን እዩ እንዳበለ ተመልስ በቲ ከዓ ክጽልየልካ ይብለካ። ንኣምላኽ ዘይትጽሊ እንታይ ምስል ዝጽልየልካ እንድሕር ደኣ ናብ ካህን፣ እቲ ካህን እኮ፣ ናብ ካህን ትኸይድ ዘለኻ እኮ እቲ ካህን እኮ ክጽልየልካ እዩ። ምክንያቱ ስልጣን ተዋሂብዎ ኣሎ ቀዳማይ። ኣብ ምድሪ ዝኣሰርኩምዎ ኣብ ሰማይ ከዓ እስሩ ኢሉ፣ ኣብ ምድሪ ዝፈታሕኩምዎ ኣብ ሰማይ ከዓ ፍትሑ ኢሉና ጎይታ። ስለዚ ናብቲ ካህን ክትከይድ ከለኻ ከዓሲ ክጽልየልካ ኢኻ ትኸይድ ዘለኻ፣ ክሕግዘካ ኢኻ ትኸይድ ዘለኻ ናብቲ ካህን ማለት እዩ። ሰብ ብዙሕ ሕቶታት ክነልዕል ንኽእል ኣብዚ ጉዳይ እዚ፣ ግን ብዓብዩ ካብቲ ሓደ ኣብነት ክኾነና ዝኽእል ናይ ዮሃንስ መጥምቕ ኣብነት ኣለና ማለት እዩ። ኩላቶም ሲ እናተናዘዙ ብሓጢኣቶም እናተኣመኑስ ናብ ዮሃንስ ይመፁ ነበሩ እዩ ዝብለና። ወንጌል ማቴዎስ ምዕራፍ 3፣ ወንጌል ሉቃስ ምዕራፍ 3 እንድሕር ደኣ ርኢናዮ፣ እቶም ህዝቢ ብሓጢኣቶም እንዳተኣመኑ ናብ ዮሃንስ ይመፁ ነበሩ። ዮሃንስ እንታይ ይብሎም ነይሩ? ኣቱም ውሉዳት ማን ካብዚ ቁጥዓ ኣምላኽ ክተምልጡ ከመን ሓበረኩም ይብሎም ነይሩ። ኩሎም መፂኦም፣ ክሳብ ወተሃደራት ከይተረፈ ማለት እዩ። ይናዘዝዮም፣ እንታይ ንግበር ንሕና ኸ ኢሎሞ። ደመዝኩም ይእከልኩም፣ ኣይተዓምፁ ኢልዎም። ስለዚ ኣብ ግዜ ዮሃንስ ከይተረፈ፣ ኣብ ግዜ ጎይታ እውን ከይተረፈ ሲ ናብቲ እግዚኣብሔር ዝሓረዮም ከድካ ምንዛዝ፣ ብሓጢኣትካ ምእማን መፅሓፍ ቅዱሳዊ ማለት እዩ። ስለዚ እንታይ እዩ እቲ መሰረቱ? እቲ ሽግር ብካልእ ሕቶ ዝመፅእ ንዓና ከዓ ቀልጢፉ ሸለው ዘብለና እቲ ኮንሰፕት፣ እቲ ሓሳብ እዩ። እንታይ ኢና ንብል ዘለና? ትርጉም ንስሓ ምፍላጥ። ናብ ካህንሲ እንታይ ክትገብር ኢኻ ትኸይድ ዘለኻ? እሱ እዩ እቲ ቀንዲ ክንርድኦ ዝግብኣና ማለት እዩ። ኣቦ መሪጌታ ከዓ ውስኽ ኣብሉላ። እግዚኣብሔር ይመስገን ተገሊጹ እዩ እቲ ስርዓት ኣምላኽ። እግዚኣብሔር ብቐጥታ እውን ይዓዪ እዩ። ብቐጥታ ክዓዪ ከሎ ናይ ስርዓት ኣምላኽ እዩ። እቲ ብቐጥታ ዝዓዮ ከዓ ኣምላኽና ናይ ሰላም ኣምላኽ እምበር ናይ ዝርግርግ ኣምላኽ ኣይኮነን ኢሉ። ስለዚ ንምንታይ እዩ እግዚኣብሔር ንዳዊት ባዕሉ ዘይቀብኦ? ስለምንታይ ቀባእ ነቢ ልኢኹሉ? ምስ በደለ እንታይ ኮይኑ እግዚኣብሔር በዲልካ ዘይበሎ? እንታይ ኮይኑ ነቲ ነቢ ልኢኹ በዲልካ ኢልዎ? ካልእ ዋላ ኣብቲ እንዳ ዝወደቐ እንዳ ኤሊ ህይወት እንተርኢና እውን ንሳሙኤል ብቐጥታ ረኺብዎ እዩ እግዚኣብሔር። ድሕሪ ሕጂ ናብ ኤሊ ኣይትኺድ፣ ኣነ እግዚኣብሔር እየ ዝዛረበካ ዘለኹ ግን ኣይበሎን። ስለዚ ነቲ ደቂሱ ዝነበረ ካህን ኤሊ በቲ ሕፃን ገይሩ ኣተሲእዎ፣ ነቲ ዋላ ሓንቲ ዘይፈልጥ ከዓ በቲ ናይቲ ዓመት ሊቀ ካህናት ገይሩ ንሳሙኤል ክሳብ ባርያኻ ሰምዕ ኣሎ እሞ እግዚኣብሔር ተዛረብ ክሳብ ዝብሎ እግዚኣብሔር ናይ ስርዓት ኣምላኽ እምበር ናይ ዝርግርግ ኣምላኽ ኣይኮነን ኢሉ። ኣብ መወዳእታ ንሳውል ኣብ በረኻ ደማስቆ ባዕሉ ረኺብዎ እግዚኣብሔር። ብቐጥታስ ረኺብዎ እዩ። እቶም ብቐጥታ ክንረኽቦ ንኽእል ኢና ዝብሉ ዘለውስ ረኺብዎ እዩ። ምስ ረኸቦ እንታይ ክገብር ምስ በሎ ግን ናብ ከተማ እቶ እሞ ኣብኡ ክነግሩኻ እዮም ኢልዎ። እግዚኣብሔርስ ብቐጥታ እዝን እዝን ግበር ክብሎ ክእል እዩ ማለት እዩ። ስለዚ እቲ ቤተ ክርስቲያን ሰሪዓቶ ዘላ መጽሓፍ ቅዱሳዊ ናብ ባይታ ከተግብር ዝኽእል ንናዕና ድኻማትና ክንንሳሕ ከለና ነቲ ውድቀት እነለልየሉ፣ ክንንሳሕ ከለና ምስቲ ዝኣበስናዮ ነገር ፍጹም ምሕረት ዝግበረሉ ዓቢ ምስጢር ስለ ዝኾነ ዝያዳ ኣቦታትና ኣብሪሆሞ እዮም። ዝያዳ ኣስፊሕና ኸኣ ክንሪኦ ናይ እግዚኣብሔር ቅዱስ ፍቓድ ይግበረልና። ግዜና ይኣክል ኣሎ። ኣቦና ቀሺ ኣፈወርቂ ቃለ ህይወት የስምዓልና። ኣቦና ቀሺ ወልደ ትንሳኤ ቃለ ምዕዳን ሂቦም ብጸሎት ክዓጹልና። ነበይ ቀሺ ወልደ ትንሳኤ ናብ ኣውደ ምህረት ብኽብሪ ይዕድም። ንሕጂ ድዩ ሓረገወይኒ ኢዳ ኣልዒላ ኣላ መስለኒ። ጣልቃ ቦሸ። ሓረገወይኒ ኢዳ ኣልዒላ ኣላ፣ ናይ ሕጂ ድያ ጸኒሓ እያ? እወ ኣቦኒ፣ ኣልዒለ ነይረ፣ ግን ደሓን ሰዓት እንተበጺሕዎ ደሓን። ሓዝያ ንነክስት ዊክ ደሓን። እወ፣ እወ፣ ደሓን እየ። ቅድም ንዓኺ ክትከውን እያ። እሺ፣ እሺ፣ thank you። ሶሪ፣ ቸክ ኣይረኣናን። ሕራይ። ሕራይ፣ ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ኣቦና ኣቦይ ቀሺ ኣፈወርቂ ድማ ቃለ ህይወት የስምዓልና። ዕድመን ጥዕናን ይሃብኩም። ዘመን ኣገልግሎትኩም ድማ እግዚኣብሔር ይባርኽ። ኩለና ድማ ነቲ ክንመሃሮ ዘምሰና ክንነብረሉ፣ ኣብ ግብሪ ከነውዕሎ ድማ እግዚኣብሔር ንኹልና ይርድኣና። ኣብ ዕብራውያን ምዕራፍ 2 ቁጽሪ 1ሲ፣ ስለዚ ምእንቲ ከይንጠፍእሲ ናብቲ ዝሰማዕናዮ ኣዚና ከነቕልብ ይግብኣና እዩ። ኣቦና ዝስማዕ ቃል እዮም ክነግሩና ኣምስዮም። እዚ ድማ ንምንታይ እዩ እግዚኣብሔር ንቃሉ ኣዳልየልና እንተ ደኣ ኢልና፣ ካልእ ምኽንያት የብሉን፣ ንኸይንጠፍእ ጥራሕ እዩ። እንተ ጠፋእና እውን ክንምለስ፣ እንተ ወደቕና እውን ክንትንስእ፣ እንተ ረሓቕና እውን ክንቀርብ ኢሉ እዩ እሞ፣ ናብቲ ዝሰማዕናዮ ኣዚና ከነቕልብ ይግብኣና። ሎሚ ካባና ካብ ደቂ ሰባት ጠፊኣ ዘላ እንታይ እያ እንተ ደኣ ኢልና፣ ምስትውዓል፣ ምቕላብ እያ ጠፊኣ ዘላ። እምበር ምስማዕ ኣብ ዝኾነ ቦታ ኣሎ፣ ምስማዕ ኣብ ዝኾነ ሰዓት ኣሎ። ከምቲ ዝሰማዕናዮ ወይ ድማ ናብቲ ዝሰማዕናዮ ኣቕሊብና ኣስተባሂልና ግና ካብ መገዲ ጥፍኣት ወፂና ናብቲ መገዲ ድሕነት ክንሕዝ ግና ከነቕልብ ይግብኣና። ማርያምሲ ነቲ ትሰምዖ ነበረት፣ እንታይ ትገብሮ ነበረት እዩ ዝብለና። ተዋህልሎን፣ ተዋህልሎ ጥራሕ ኣይኮነን፣ ትሓስቦ ድማ ነበረት። እሞ ንሕና ድማ ኣቦታት፣ ኣዴታት፣ ቃል እግዚኣብሔር መገዲ እዩ። ኣቦና ኣቦይ ቀሺ ኣፈወርቂ ድማ ጽቡቅ ገይሮም ክምህሩና ኣምስዮም እዮም እሞ፣ ናብቲ ክንመሃሮ ዘምሰና፣ ናብቲ ክንሰምዖ ዝጸናሕና ከነቕልብ፣ ኣእምሮና ከነስፍሕ፣ ናብኡ ከነስተባህል እግዚኣብሔር ንኹልና ኣእምሮና ይኽፈተልና። ምሕረት እግዚኣብሔር ኣይውዳእን እዩ። ምሕረት እግዚኣብሔር ኣይውዳእን እዩ ክንብል ከለና ግና፣ ነቲ ዝሃበኒ ዕድመይ ኣነ እንተዘይተጠቂመሉ፣ ድሕሪ ንስሓ፣ ድሕሪ ሞት ንስሓ የለን እዩ ዝበሃል እሞ፣ ነቲ ዘይውዳእ ምሕረት እግዚኣብሔር ሕጂ ነብስን ስጋን ከይተፈላለያ ከለዋ፣ ሓመድን እምንን ከይተጸቐጥና ከለና፣ እታ ስጋ ናብ መሬት፣ እታ ነብሲ ድማ ናብ ወሃቢኣ እግዚኣብሔር ከይከደት ከላ፣ ነቲ ነባሪ፣ ነቲ ዘለዓለማዊ ምሕረት እግዚኣብሔር ዝሃበና ክንጥቀመሉ ሕጂ ይግብኣና። ምኽንያቱ መይትና ምስ ሓጢኣትና፣ ተቐቢርና ምስ ኣበሳና፣ ሽዑ ምሕረት እግዚኣብሔር ንዓና ዋላ ሓንቲ። ምሕረት እግዚኣብሔር ሕጂ ከም ክንመሃሮ ዘምሰና፣ እግዚኣብሔር ስለምንታይ ሓጢኣት ገርኩም ኣይኮነን፣ እንታይ ደኣ ብሓጢኣትና ተኣሚንና፣ እግዚኣብሔር መሓሪ፣ እግዚኣብሔር ይቕረ በሃሊ፣ እግዚኣብሔር ሓዳግ፣ እግዚኣብሔር ድማ ውሉደ ኢሉ ተቐባሊ ምዃኑ ተረዲእና፣ ነቲ ዘይውዳእ ምሕረቱ ሕጂ ዕድሜና ከይተወድአ ከሎ፣ ሞት ከይመጽአና ከላ ክንጥቀመሉ እዩ እቲ ቃል እሞ፣ ብኸምዚ ክንነብር ድማ እግዚኣብሔር ይርድኣና። መቸም ደቂ ሰባት ሓንቲ ስክፍታ እያ ዘለሃና ኩሉ ግዜ። ከመይ ገረሞ ንካህን ክዛረብ እየ እትብል እያ። ከምቲ ክንመሃሮ ዘምሰና፣ እቲ ካህን ፈራዲ ኣይኮነን። ፈራዲ እግዚኣብሄር እዩ። እቲ ካህን ብጸሎት ዝሕግዘካ፣ እቲ ካህን ድማ ብጸሎት ናብ እግዚኣብሄር ዘቕርበካ፣ እቲ ካህን ድማ ኣጆኻ ኢሉ ዘተባብዓካ እዩ። ካህን ምስጢራዊ ምዃኑ ድማ ኣቦና ኣበይ መርጌታ እንታይ ኢሎምና? ዳኛ፣ ዶክተር፣ ካህን ኣለዉ ኢሎም። ናይ ዶክተርን ናይ ዳኛን ብግዚኡ እቲ ከም ምስጢር ተታሒዙ ዝጸንሐ እንታይ ክኸውን ይኽእል እዩ? ክወጽእ ይኽእል እዩ። ናይ ካህን ግና ክሳዕ መቓብር እዩ። ስለዚ እዩ ኣቦና ኣበይ ቀሺ ኣፈወርቂ ክጅምሩ ከለዉ እንታይ ኢሎምና ነሮም? ሓደ ነብሲ ዝቐተለ ዝድለ ዝነበረስ ናብ ሓደ ካህን ከይዱ ተነሲሑስ ናብቲ ቤተ መንግስቲ ከይዱ እቲ ሰብ ዝቐተለ ሰብ ረኺበዮ፣ ከመይ ኢልካ ረኺብካዮ? ኣባይ መጺኡ ተነሲሑ ምስ በለ፣ እስኻ ኢኻ ክትቅተል ዘለካ ተባሂሉ እቲ ምስጢር ዘውፀአ ካህን እዩ ተቐቲሉ። ሓንቲ ድማ ክነግረኩም፣ ሓደ ነብሲ ዝቐተለ ንብዙሕ ግዜ ብመንግስቲ ይድለ ነይሩ፣ ተሳኢኑ ነይሩ። ሓደ መዓልቲ ግና ናብ ካህን ክንሳሕ ኢሉ፣ ኣነ ኩሶ ዝተባህለ ሰብ ቀቲለ እሞ ክንሳሕ እደሊ ኣለኹ ኢሉ ናብቲ ካህን ከይዱ። እቲ ካህን ድማ ንስሕኡ ኩሉ ጽን ኢሉ ሰሚዑ ዝግብኦ ሂቡ ድማ ኣፋንይዎ። እቲ ካህን መን እዩ? ሓዊ እቲ መዋቲ እዩ። ዘነስሖ ዘለኸ ንመን እዩ? ነቲ ቀታል ሓዊ እዩ። ናብ ቤተ መንግስቲ ከይዱ ግና ንመንግስቲ እንታይ ኢሉ? ድሕሪ ሕጂ ቀታል ሓወይ ተረኺቡ እሞ ንምድላዩ ኣይትድከሙ ኢልዎም። ኣበይ ኣሎ? ከመይ ጌርካ ረኺብካዮ? ናባይ ጥራሕ መጺኡ ንስሓ ኣትይለይ ምርካቡ ነግረኩም ኣለኹ፣ ክንረኽቦ ኢልኩም ግና ኣይትድከሙ። ሓዊ እዩ ቀቲሉሉ። ግን እቲ ካባይ ንሰበይቱ፣ ንውሉዱ፣ ወይ ድማ ነብኡ፣ ወይ ንሓዉ፣ ወይ ንሓፍቱ ኣብሊጹ ዝርኢ ንዓይ ኣይበቅዕን እዩ ስለ ዝብል፣ ልዕሊ እቲ ሞት ሓዉ ግን እቲ ነቲ ክንስሓሉ ዝመጸ ዝግብኦ ሂቡ፣ ንመንግስቲ ድማ እቲ ምስጢር ከየውፀ ግና ኣይትድከሙ፣ ቀታል ሓወይ ተረኺቡ እዩ። ግን ኩስቶ ከይበለ፣ ኣነ እሞ ሓዊ እቲ ዝቐተልካዮ እንዲኻ እውን ኣይበሎን ነቲ ክንሳሕ ዝመፀ ቀታል። እሞ ናይ ካህን ሓላፍነት ክሳብ ክንደይ ምዃኑ ክንርዳእ፣ እቲ ካህን ምስጢረኛ ምዃኑ፣ ካህን ከም ጎድፍ ምዃኑ፣ ኩሉ ናብ ውሽጢ ዝውሕጥ፣ ናይ ኩሉ ዝቕበል፣ ንሓደ እግዚኣብሔር ብጸሎት ጥራሕ ዝነቅሕ ከም ምዃኑ ተረዲእና፣ ኩልና ነዚ እግዚኣብሔር ናይ ዘመን ምሕረት፣ ናይ ዘመን ንስሓ ሂብና ዘሎ፣ ሞት ከይመጸት፣ ኣብ ክንዲ በርባዕተ እግሩ ተደፊእና ብሳንዱቕ ከይኣተና ናብ ቤት እግዚኣብሔር፣ ሕጂ ብክልተ እግርና ኣቲና ኣብ ቅድሚ ኣምላኽና ንብዓትና ንብዓት ንስሓ ኣፍሲስና፣ ብካህንና ብጸሎት ተሓጊዝና ፈውሲ ንግበር። መድሃኒት ዝኾነና ስግኡን ደሙን ንቀበል። ነዚ ጾመ 40 እዚ ንኸምኡ ክንነቕሓሉ ድማ እግዚኣብሔር ይሓግዘና። ከምቲ ዝሓለፈ ክንደይ ዓመት ዝጾምናዮ ዓመታት ኣይንቑጸር። ልምዲ ገርና ኣይንውሰዶ። ብእምነት ንጽሞ፣ ብመንፈስ ንመራሓሉ፣ ካብቲ ባህልን ካብቲ ልምድን ንውፃእ። ልምድና መንፈሳዊ ይኹን። ኣብ ክንዲ ባህሊ ድማ እምነት ድማ ክህልወና ይግባእ እሞ፣ ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ። ደጊመ ነቦና ኣቦይ ቀሺ ኣፈወርቂ ቃለ ህይወት የስምዓልና። እምበኣር እታ ናይ ሰላም መሰበቆ ጌርና መደብና ብጸሎት ክንዓጹ ኢና እሞ፣ ኩልና ኣብ ዘዘለናዮ ንጸሎት ሓፍ ንበል። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ፣ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስቲ ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ፣ ኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕዝ እግዚኣብሔር፣ ንልምነካን ንማልደካን ኣለና። ኦ ንጉስ ሰላም፣ ሰላም ሃበና። ኩሉ ሂብካና ኢኻ እሞ፣ ኦ እግዚኣብሔር ኣጥርየና፣ ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና እውን ብሰላም ሓሉ። ንኹሎም መራሕትን ሰበ ስልጣንን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ግራውትናን ብኹሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ፣ ቅዱስ፣ ቅዱስ እግዚኣብሔር ኣምላኽና፣ ዝነበርካ ዘለኻ፣ ንኹሉ ኣሕሊፍካ ድማ ንዘለኣለም ዓለም እትነብር፣ ካብ ምስራቅ ክሳብ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ተመስገነ ይኹን። ኣሜን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚኣብሔር ኣምላኽና ኣብ ዘዘለናዮ ኮይንና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ንሰግደልካ ኣለና። ኣሜን። ሰዓት መዓልቲ ዝባረካልና፣ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰካና፣ ብህይወት ብጥዕና ደው ዘበልካና፣ ኩሉ ዝሓለፈ ህይወትና ድማ ዘይተፈላኻና ንስኻ ኢኻ እሞ ክብርን ምስጋናን ንዓኻ ይኹን። ኣሜን። እዛ ዝሃብካና ሰዓትን መዓልትን ድማ እግዚኣብሔር ኣምላኽና ቃልካ ክንመሃረሉ፣ ብቓልካ ክንግንሓሉ፣ ብቓልካ ተገሲጽና ድማ መገድኻ ክንሕዘሉ ዝምህሩ ኣቦታት እንመሃረሉ ግዜ ስለ ዝሃብካና ክብርን ምስጋናን ንዓኻ ይኹን። ኣሜን። ብዙሓት ክመሃሩ እናደለዩ መማህራን ዝሰኣኑ፣ ቃልካ ክሰምዑ እናደለዩ ዘስምዕዎም ዝሰኣኑ እውን ኣለዉ እሞ፣ ከምቲ እቲ እኽሊ ብዙሕ እዩ፣ ዓየይቲ ግና ውሑዳት እዮም እሞ፣ ነቲ ጎይታ እኽሊ ዓየይቲ ንኽህበኩም ጸልዩ ለምኑ ዝተባህለ ንዓና ስለ ዝሃብካና ነመስግነካ። ነቶም መራሒ ዝሰኣኑ ድማ ብሓቂ ብቕንዕና ዝመርሕ፣ ናብ ሰማይ ዘጠምት፣ መገድኻ ዘትሕዝ መማህራን ክትቦም ድማ ንልምነካ። ኣሜን። ንሕና ድማ እግዚኣብሔር ኣምላኽና ህይወት ዝኾነ ቃልካ ክንመሃር ኣምሲና ኢና እሞ፣ ንሕና ናይ ሎሚ እምበር ናይ ጽባሕ ኣይኮንናን እሞኒ፣ ብዘይ ቅድስና ንኣምላክ ክርእይዎ ኣይክሉን እዮም እዩ ቃልካ እሞ፣ መጀመርያ ቅድስና ድማ ብንስሓ ከይሓለፍና ናብቲ ቅዱስ ስጋኻን ክቡር ደምካን እውን ክንበጽሕ ኣይንኽእልና እሞ፣ ቅዱስ እግዚኣብሔር ኣምላኽና ነዚ መጀመሪ ናይ ቅድስና ጉዕዞ፣ ጉዕዞ ንስሓ ብኡ ክንመላለስ እስኻ ሓግዘና። ኣሜን። ከምዚ ኣጀንዳና ኣጀንዳ ንስሓ ክኸውን ንስኻ ሓግዘና። ኣሜን። ስጋና ዘይኮንና ክንልምነሉ ንነፍስና፣ ንምድራዊ ዘይኮነ ንሰማያዊ፣ ንስጋዊ ዘይኮነ ንመንፈሳዊ፣ ንግዚኡ ዘይኮነ ንናይ ዘለኣለም ዝኸውን እጾም እዚ ሱባኤ ክንኣትወሉ ኣጀንዳና ሰማያውን ዘለኣለማውን ክኸውን እስኻ ሓግዘና። ኣሜን። እታ ዝጾምካ ኣርኣያ ዝኾንካና ብነብሲ ክንድሕነሉ እሞ ኣምላኽና፣ ንሕና ድማ ንዓኻ መሲልና ክንጸሞ እስኻ ርድኣና። ኣሜን። ኣዒንትና ካብ ሕማቕ ምርኣይ፣ ልብና ካብ ሕማቕ ምሕሳብ፣ ኣዒንትና ካብ ሕማቕ ምርኣይ፣ ልሳንና ካብ ሕማቕ ምዝራብ፣ ኣእዳውና እኩይ ተግባር ካብ ምግባር፣ ኣእጋርና እውን ኣብ ርኹስ ቦታ ካብ ምኻድ ኣጹመና። ኣሜን። ቀዳማይ ጾም ቅድሚ ከብዲ ካብዚ ክንጸውም እስኻ ርድኣና። ሰላም ኣጀሚርካ ብሰላም ኣፈጽመና። መፈጸምትኡ ድማ መንፈሳዊ ዓወት እንረኽበሉ ግበረልና። ቅዱስ እግዚኣብሔር ኣምላኽና፣ ጾም እዚ ነዚ ብዓለምና ወሪዱ ዘሎ ሕማም ዘርሕቕ፣ ነዚ ኣብ ሙሉእ ዓለምን ኣብ ከባቢናን ኣብ ሃገርናን ኣብ ጎረባብትናን ዘሎ ውግእን ወረ ውግእን ሕሰምን ከርተትን ጭካነን ጥምየትን ጽምኣትን ብርሰትን ኩሉ ብጽቡቕ ብሰናይ ዝቕይር ግበረልና። ነቶም ሕማቕ ዝገብሩ እግዚኣብሔር ኣምላኽና ንኹልና ሰብ ግበረና። እግዚኣብሔር ኣምላኽና ሰብ ግበረና። መልክዕና ዘይኮነስ እንታይ ደኣ ኩልና ንሰብ ንመስል ኢና ተፈጢርና። ግብሪ ሰብ እዩ ጠፊእና ዘሎ እሞ በዚ ጾም እዚ ሰብ ክንከውን ንስኻ ሓግዘና። ሰብ ክንከውን እስኻ ሓግዘና። ሰብ ክንከውን እስኻ ሓግዘና። እቶም ውግእን ወረ ውግእን ዝኣወጁ ድማ ሰላም ክእውጁ ንልቦም ተንክፈልና። እዚ ኲናት እዚ ዝዓረፉ መንግስትኻ ኣውርሰልና። ቁሲሎም ኣካሎም ጎዲሎም ዘለዉ ቁስሎም ፈውሰልና፣ ስባሮም ጸግነልና። ብዝተፈላለየ ነገር ግፍዒ ሕማቕ ነገር በጺሕዎም ዘሎ ድማ እግዚኣብሔር ኣምላኽና ኣእምሮኦም ኣቕስነልና። ቤት ዝሰኣኑ ቤት ኩነልና። ረድኤት ዝሰኣኑ ድማ ንስኻ ናይ በረኸት ኣምላኽ ኢኻ እሞ ኢድካ ኢድ በረኸት ዘርግሓሎም። ጽቡቕ እንሪአሉ ጥዑም እንሰምዓሉ ግዜ ምጻልና። ሰላማዊት መዓልቲ ውዒልካ እናእኻ ነመስግነካ። ሰላማዊት ለይቲ ድማ ሕድረና። ጾምና ብሰላም ኣፈጺምካ ወደ ተወሳኢና ካብ ብርሃነ ትንሳኤኻ ብሰላም ኣብጽሓና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማይታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኩን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ዝበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወኣምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበውየ ካህናት ወአበውየ ዲያቆናት እድ ወአንስት አዕሩግ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ይረስይክሙ ድልዋነ ለመንግሥተ ሰማያት። እግዚኦ መሐረነ ክርስቶስ በል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወኒ ኦ አቡየ ቀሲስ በጸሎትከ ቅድስት። ቦይ ተስፎም። ዝሓለፈ ይምሓርኩም፣ ብዝመጽእ ይሓልኹም፣ ብኣፍን መንፈስ ቅዱስ ካብ ማሰራሕታት ፍትሓኩም፣ በእንተ እግዝእትነ ማርያም መሓረና ክርስቶስ ንበል። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ብሩኽ ምሸት ይግበረልና። ስለ ቃሉ እግዚኣብሔር ተመስገነ ይኹን። ኣቦና ዕድመ ሃበልና። ብሩኽ ለይቲ። ብሩኽ ለይቲ። ኣሜን። ኣሜን። ሰላም ለይቲ። ህይወት የስምዓልና። ቃል ህይወት የስምዓልና። ቃለ ህይወት የስምዓልና። ብሩኽ ለይቲ። ሰላም ለይቲ።